ወላ ዓይነ አንብቡ። ከመ ሐዘን ወተሰዶ። ሶበ ዓይነ በስመ እግዚአብሔር ሥሉስ ሕጸተ ግጻዌ ዘአልቦ ሰቆቃወ ድንግል በቀለ ወአንተ ጥቦ። ወይኔ። ከመ ሐዘን ከመ ሐዘን ወተሰዶ ሐዘን ከመ ሐዘን ከመ ሐዘን ወተሰዶ ሐዘን ርእዮ ለይብኪ ዓይነ ልብ ዘቦ ዓይነ ልብ። ርእዮ ለይብኪ ዓይነ ልብ ዘቦ። ርእዮ ለይብኪ ዓይነ ልብ ዘቦ ዓይነ። ከመ ሐዘን ከመ ሐዘን ወተሰዶ ከመ ሐዘን ከመ ሐዘን ወተሰዶ ርእዮ ለይብኪ ዓይነ ልብ ዘቦ ዓይነ ልብ። ርእዮ ለይብኪ ዓይነ ልብ ዘቦ ዓይነ ልብ። ሐዘን ወተሰዶ ሐዘን። ከመ ሐዘን ከመ ሐዘን ወተሰዶ ሐዘን። ርእዩ ይብኪ ዘቦ ዓይነ ልብ። ርእዩ ይብኪ ዓይነ ልብ። ዘቦ ዓይነ ልብ። ከመ ሐዘን። ከመ ሐዘን ወተሰዶ ሐዘን። ከመ ሐዘን። ከመ ይብኪ ዓይነ ልብ። ዓይነ ልብ። ከማ ሐዘን። ከማ ሐዘን ወተሰዶ። ከማ ሐዘን። ከማ ሐዘን ወተሰዶ። ሐዘን። ርእዮ ይብኪ ዓይነ ልብ። ዓይነ ርእዮ ይብኪ ዓይነ ልብ። ዓይነ ልብ። ከመ ሐዘን፣ ከመ ሐዘን፣ ከመ ሐዘን፣ ከመ ሐዘን ወተሰዶ፣ ወተሰዶ፣ ወተሰዶ ከመ ሐዘን፣ ወተሰዶ፣ ወተሰዶ፣ ወተሰዶ ከመ ሐዘን፣ ከመ ሐዘን፣ ከመ ሐዘን፣ ከመ ሐዘን፣ ከመ ሐዘን ወተሰዶ፣ ወተሰዶ፣ ወተሰዶ ከመ ሐዘን፣ ወተሰዶ፣ ወተሰዶ፣ ወተሰዶ ከመ ሐዘን፣ ከመ ሐዘን፣ ከመ ሐዘን፣ ከመ ሐዘን፣ ከመ ሐዘን ወተሰዶ፣ ወተሰዶ፣ ወተሰዶ ከመ ሐዘን፣ ወተሰዶ፣ ወተሰዶ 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 ከመ ሐዘን። ከመ ሐዘን። ወተሰዶ። ሶበ ዓይነ ልብ ዘቦ። እወ ኣማን እምውሉደ ሰብእ ኣልቦ ምንዳቤ ወግፍዕ ዘከማኪ በውስተ ኵሉ ዘረከቦ። እወ ኣማን። በውስተ በውስተ ኩሉ ዘረከ ከመ ሐዘን ወተሰዶ ሶበ በኩለሄ ረከቦ ርእዮ ለይምሼ ዓይነ ልብ ኣይኑ ዘተገብረ ፈውስ እንበለ ትትወለድ ድንግል እምቤተ ክህነት። መድኃኒተ ዓለም ኮንኪ ደመ ጽጌኪ ክርስቶስ። እሰግድ ለተአምርኪ በአብራከ ሥጋ ወነፍስ በከመ ሰገደ ለወልድኪ ዮሐንስ በከርሥ መስቀል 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 ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒትነ። ደነፍስነ አይሁድ ክህዱ ንሕነሰ አመን ወለአመነ በኃይለ መስቀሉ። ሰላም ለዝክረ ስምከ ዘይረከቡ ተፍጻሜተ መላእክተ ሰማይ ወምድር ለምድር ስብሐት። መድኃኔ ዓለም ተወከፍ እንተ አቅረብኩ ንስቲተ ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ ከመ ትቅትል ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ። ከመ ትቅትል ሞተ። ዘሰተይከ በእንቲአነ ከርቤ ወሐሞተ ዘሰተይከ በእንቲአነ ከርቤ። ሞተ። ሞተ። ተፍጻሜተ መላእክተ ሰማይ እለ ለመዱ ስብሐት። ከርቤ ወሐሞተ በሞተ ዚአከ ከመ ሞተ ሰላም ለዝክረ። ኣቅረብኩ። ንስቲተ ዘሰተይከ። ከርቤ ሞተ። በሞተ ዚአከ። ከመ ትብል ሞተ። ተወከፍ ጸሎተነ ውስተ ኖኃ ሰማይ ወስእለተነ ከመ መዓዛ ሠናይ ወከመ ዕጣን በቅድሜከ። ውስተ ሰማይ ወስእለትነ። ከመ መዓዛ ሠናይ። ወከመ ዕጣን። ቅድሜከ። ውስተ ኑኃ ሰማይ። ወስእለ ከመ መዓዛ ሠናይ። ወከመ ዕጣን በቅድሜ። ተወከፍ ጸሎተነ፣ ጸሎተነ ውስተ ኑኃ ሰማይ። ተወከፍ ጸሎተነ፣ ጸሎተነ ውስተ ኑኃ ሰማይ። ወስእለተነ ከመ መዓዛ ሠናይ መድኃኔዓለም። ወስእለተነ ከመ መዓዛ ሠናይ መድኃኔዓለም። ወስእለተነ ከመ መዓዛ ሠናይ መድኃኔዓለም። ተወከፍ ጸሎተነ፣ ሰማይ። ተወከፍ ጸሎተነ። ጸሎተነ ውስተ ኖኃ ሰማይ። ወስእለተነ። ከመ ሰናይ መድኃኔ ዓለም። ወስእለተነ። ከመ መዓዛ ሰናይ መድኃኔ ዓለም። ተወከፍ ጸሎተነ። ጸሎተነ ውስተ ኖኃ ሰማይ። ተወከፍ ጸሎተነ። ጸሎተነ ውስተ ኖኃ ሰማይ። ወስእለተነ። ከመ መዓዛ ሰናይ መድኃኔ ወስእለተነ። ከመ መዓዛ ሠናይ መድኃኔዓለም ተወከፍ ጸሎተነ ውስተ ሰማይ ተወከፍ ጸሎተነ ውስተ ኖኃ ሰማይ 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 መድኃኔዓለም ውስተ ኖኃ ሰማይ ውስተ ኖኃ ሰማይ መድኃኔዓለም ውስተ ኖኃ ሰማይ ውስተ ኖኃ ሰማይ መድኃኔዓለም ተወከፍ ጸሎተነ ውስተ ኖኃ ሰማይ ተወከፍ ጸሎተነ ውስተ ኖኃ ሰማይ ተወከፍ ሰማይ ውስተ ኖኃ ሰማይ መድኃኔዓለም ውስተ ኖኃ ሰማይ ውስተ ኖኃ ሰማይ መድኃኔዓለም ውስተ ኖኃ ሰማይ ውስተ ኖኃ ሰማይ መድኃኔዓለም ውስተ ኖኃ ሰማይ ውስተ ኖኃ ሰማይ መድኃኔዓለም ተወከፍ ጸሎተነ ውስተ ኖኃ ሰማይ ሰማይ ተወከፍ ጸሎተነ ውስተ ሰማይ ውስተ ከመ መዓዛ ሠናይ ከመ መዓዛ ሠናይ ከመ መዓዛ ሠናይ መድኃኔዓለም ከመ መዓዛ ሠናይ ከመ መዓዛ ሠናይ ከመ መዓዛ ሠናይ ከመ መዓዛ ሠናይ መድኃኔዓለም። ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ ከመ ትቅትል ሞተ። ስብሐት ለከ ኢየሱስ። በአፈ ኵሉ ውዱስ። ስብሐት ለከ ኢየሱስ ዘዕሩቃን ልብስ፣ ስብሐት ለከ ኢየሱስ ቅዳሴ ሥጋ ወነፍስ፣ ስብሐት ለከ ኢየሱስ ዘይትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ነፍሳተ ኣግብርቲከ ወአእማቲከ ገብረ እግዚኣብሔር፣ ገብረ እግዚኣብሔር፣ ሃይለ ሚካኤል፣ ጽጌ ማርያም፣ እቶም ኩሎም ኣብ ባሕሪ ዝጠፍኡ ኣሕዋትና ኣሓትና ባሮትካ ኩሎም ናይ ነፍሲ ዕረፍቲ ሃበልና። ኣሜን። ሕዙናን ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ብስጋኺ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ወምልዕተ ጸጋ እግዚኣብሔር ምሳኺ እዩ። ፍሥሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምሕረት ለምንልና። ምሕረት ለምንልና። ኣሜን። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ገብረ እግዚኣብሔር፣ ገብረ እግዚኣብሔር ኃይለ ሚካኤል፣ ጽጌ ማርያም፣ ነፍስቲ ኵሎም ኣብ ባሕርን ኣብ ምድረ በዳን ዝጠፍኡ ኣሕዋትናን ኣሓትናን ባሮትካ ንኵሎም ናይ ነፍሲ ዕረፍቲ ሃበልና፣ ሕዙናን ድማ እስኻ ኣጸናንዓልና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደግ። ኵሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ። ሓጢኣትና ኽሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ። ስብሐት ወውዳሴ ለማርያም። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። አዕርፍ ነፍሳተ አግብርቲከ ወአእማቲከ። ገብረ እግዚኣብሔር ኃይለ ሚካኤል፣ ጽጌ ማርያም፣ ነፍሲ ኵልኹም እቶም ኵሎም ብባሕርን ኣብ ምድረ በዳን ኣብ ተፈላለየ ነፍሶም ተቐበለልና፣ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኵሎም ኣጸናንዓልና፣ እቶም ሕጂ ንቡር ቀብሪ ሓመድ ኣዳም ዘይለበሱ ወገናትና ድማ እግዚኣብሔር ኣምላኽና ሓመድ ኣዳም ዝለብስሉ መገዲ ክፈተልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠትከ። ሃሌ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃልከ፣ ነፍስየ ኀሠሠት ኪያከ። ሃሌ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠትከ። ሃሌ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃልከ፣ ነፍስየ ኀሠሠት ኪያከ። ሃሌ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት። ሃሌ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃልከ፣ ነፍስየ ኀሠሠት ኪያከ። ስብሐት ወውዳሴ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ። እግዚኦ አዕርግ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርግ ነፍሳተ አግብርቲከ ወአእማቲከ። ነፍሳተ አግብርቲከ ወአእማቲከ ገብረ እግዚኣብሔር፣ ገብረ እግዚኣብሔር፣ ሃይለ ሚካኤል፣ ጽገ ማርያም፣ ነፍሲ ኩሎም እቶም ብባሕርን ኣብ ምድረ በዳን ኣብ ተፈላለየን ዝዓረፉን መንግስትኻ ኣውርሰልና፣ ሕዙናን ድማ ኣጸናንዓልና። እዚ ብዓለምና እንሪኦ ዘለና ሽግርን መከራን ጸበባን ድማ ናብ ራህዋ ናብ ሰላም ቀይረልና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ ይእዝዝ እግዚኣብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶም ያግዕዝ ውስተ መካን ስዑር ወኀበ ማየ ዕረፍት ወያኅብር ሥጋሆሙ በዘባቲ ሠርዐ ዕለተ በዘይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። ዕረፍት ሥልጣን ቦቱ እግዚአብሔር አምላክነ። እግዚኦ ለነፍሳተ አግብርቲከ ወአእማቲከ መሐራ። እግዚኦ ለነፍሳተ አግብርቲከ ወአእማቲከ መሐራ ወተሣሃላ ለነፍሳተ አግብርቲከ ወአእማቲከ። ኦ ኩሉ ትሕዝ እግዚኣብሔር ኣምላኽና፣ ምእንቲ ዝሞቱ ኣቦታትናን ኣዴታትናን ንልምነካን ንማልደካን ኣሎና። ናብ ዝለምለመ ቦታን ናብ ናይ ዘለኣለም ህይወትን ንነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለትካ ስጋኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣሎና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። ማራ እግዚኦ ለነፍሳተ አግብርቲከ። ማራ አግብርቲከ ወአእማቲከ። ማራ መንገዲ ነፍሶም ሓራ ጌርካ፣ ብዘይ ምክልኻልን ብዘይ ክፍኣትን ሃቦም። ስግኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። ማራ እግዚኦ ለነፍሳተ አግብርቲከ ወአእማቲከ። ማራ እግዚኦ ለነፍሰ አግብርቲከ ወአእማቲከ። ማራ ነፍሳተ አግብርቲከ ወእንዘ ታዐሲ ዕሴተ ሠናይ ዘዓይን ኢርእየ ወእዝን ኢሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህይዎሙ ናዝዝ ለሰብኦሙ ፈኑ። መናህይዎሙ ናዝዝ መናህይዎሙ ናዝዝ ለሰብኦሙ ፈኑ። ወመናዝዝ ለሰብኦሙ ፈኑ። መናህይዎሙ ናዝዝ ለሰብኦሙ ፈኑ። መናህይዎሙ ናዝዝ ለሰብኦሙ ፈኑ። ከዊነከ ክብል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ። ክርስቶስ። እግዚኦ። እግዚኦ መሐረነ ክርስቶስ። እግዚኦ መሐረነ። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። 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 እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ወረሰያ ድልወ ለመንግሥተ ሰማያት። አኅለፍከነ ማእከለ እሳት ወማይ፣ አውጻእከነ ውስተ ዕረፍት፣ እበውእ ቤተከ ምስለ ምባእየ። አኅለፍከነ ማእከለ እሳት ወማይ፣ ወአውጻእከነ ውስተ ዕረፍት፣ እበውእ ቤተከ ምስለ መባእየ። አኅለፍከነ ማእከለ እሳት ወማይ፣ ወአውጻእከነ ውስተ ዕረፍት፣ እበውእ ቤተከ ምስለ መባእየ። አኅለፍከነ እማእከለ እሳት ወማይ ወአውፃእከነ ውስተ ዕረፍት። እበውእ ቤተከ ምስለ መባእየ። ኣሕለፍከኒ ማእከለ እሳት ወማይ ወአውፃእከነ ውስተ ዕረፍት። እበውእ ቤተከ ምስለ መባእየ። ኣሕለፍከኒ ማእከለ እሳት ወማይ ወአውፃእከነ ውስተ ዕረፍት። እበውእ ቤተከ ምስለ መባእየ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ሉቃስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ ነመስግነካ፣ ኩሉ ግዜ ምሓረና፣ ኩሉ ግዜ ይቕረ በለልና። እግዚኣብሔር ኣምላኽ ንቓልካ ዝሰምዓ ኣእዛን ሃበና። እግዚኣብሔር ኣምላኽ ቃልካ ንምስማዕ ልብና ድሉው ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዓመት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንሰናሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግሥት። ወጽድቆ ዘአወፍየኒ አወፍየኩከ እኁየ ዲያቆን። መንግሥተ ሰማያት ቀሪባ እያ እሞ እመኑ ተነስሑ። ኣውሎጂክሪዮስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገር ቃል ባርኽ። ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 20 ካብ ቁጽሪ 9 ክሳብ 19። ነቶም ህዝቢ ኸኣ እዚ ምስላ እዚ ክነግሮም ጀመረ። ሓደ ሰብኣይ ኣታኽልቲ ወይኒ ተኸለ፣ ንዓየይቲ ብመገስ ሂብዎም ከኣ ነዊሕ ክድንጒ ናብ ካልእ ሃገር ከደ። ግዚኡ ምስ በጽሐ ካብቲ ኣታኽልቲ ወይኒ ፍረ ክህብዎ ደልዩ ንባርያኡ ናብቶም ዓየይቲ ለኣኾ። እቶም ዓየይቲ ግና ወቒዖም ጥራይ ኢዱ ሰደድዎ። ካልኣይ ባርያ ድማ ለኣኸ፣ ንዕኡ እውን ወቒዖም ኣዋሪዶም ጥራይ ኢዱ ሰደድዎ። መሊሱ ኸኣ ሳልሳይ ለኣኸ፣ ንዕኡ ድማ ኣቑሲሎም ንወጻኢ ሰጎግዎ። እቲ ዋና ኣታኽልቲ ወይኒ ድማ፣ "እንታይ ደኣ ክገብር እየ? ነዚ ዘፍቅሮ ወደይ ደኣ ክሰድድ፣ ንዕኡስ ይሓፍርዎ ግዲ ይኾኑ" በለ። እቶም ዓየይቲ ግና ምስ ረኣይዎ ንሓድሕዶም፣ "እዚ እቲ ወራሲ እዩ፣ እቲ ርስቱ ንዓና ምእንቲ ክኸውንሲ ንዑ ንቕተሎ" ኢሎም ተማኸሩ። ካብቲ ኣታኽልቲ ወይኒ ናብ ወጻኢ ኣውጺኦም ቀተልዎ። እቲ ዋና ኣታኽልቲ ወይኒኸ እንታይ ኮን ክገብሮም እዩ? መጺኡ ነቶም ዓየይቲ ከጥፍእ፣ እቲ ኣታኽልቲ ወይኒ ንኻልኦት ክህቦም እዩ። እዚ ምስ ሰምዑ፣ "ያእ ኣይግበሮ" በሉ። ንሱ ግና ጠሚትዎም፣ "እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ" ዝብል ጽሑፍ ዶ እንታይ እዩ? ኣብቲ እምኒ እቲ ዝወደቐ ዘበለ ክስበር፣ እቲ እምኒ እቲ ዝወደቖ ድማ ክጭፍለቕ እዩ በለ። ሊቃውንቲ ካህናትን ጸሓፍትን ከኣ ነዛ ምስላ እዚኣ ብዛዕባኦም ከም ተዛረበ ስለ ዝፈለጡ፣ በታ ሰዓት እቲኣ ክሕዝዎ ደለዩ። ግናኸ ነቶም ህዝቢ ፈርሑ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ናአኩተከ ወንሴብሐከ ሰማየ ወምድረ ዘአንተ ፈጠርከ ፀሐየ ወወርኀ ወከዋክብተ ሰማይ ዘአንተ ፈጠርከ በኂሩትከ እግዚኦ መኑ ከማከ በመስቀልከ ጽጌ አሥሚረከ ሰንበተ ክርስቲያን ዛቲ ዕለት ለኩልነ በዓል። ሃሌሉያ። ሃሌሉያ። እስመ ውእቱ እስመ ውእቱ ክብሮሙ ለቅዱሳን ክብሮሙ ለቅዱሳን መድኃኒቶሙ ለጻድቃን መድኃኒቶሙ ለጻድቃን አሰርገዋ ለምድር አሰርገዋ ለምድር በጽጌ ሮማን በጽጌ ሮማን ስብሐት ተዋሕድ ስብሐት ተዋህድ ዘምስለ ምህረት ዘምስለ ምህረት በመስቀሉ ወበቃሉ በመስቀሉ ወበቃሉ ኣዕበዮሙ ለአበዊነ። ኣዕበዮሙ ለአበዊነ። ሃሌሉያ። እስመ ውእቱ ክብሮሙ ለቅዱሳን መድኃኒቶሙ ለጻድቃን። አሰርገዋ ለምድር በጽጌ ሮማን። ስብሐተ ዋህድ ዘምስለ ምህረት በመስቀሉ ወበቃሉ ኣዕበዮሙ ለአበዊነ። አሰርገዋ ለምድር። አሰርገዋ ለምድር። በጽጌ ሮማን። በጽጌ ሮማን። ስብሐተ ዋህድ። ስብሐተ ዋህድ። ዘምስለ ምህረት። ዘምስለ ምህረት። በመስቀሉ በመስቀሉ፣ መስቀሉ፣ በመስቀሉ ወበቃሉ። ኣይበዩ ለአበዊነ። አሰርገዋ። ምድር። በጽጌ ሮማን ስብሐተ። ዋሕድ ዘምስለ ምሕረት። በመስቀሉ ወበቃሉ። አይበዩ ለአበዊነ። አሰርገዋ። ዓለም። በጽጌ ሮማን ስብሐት ዋሕድ ዘምስለ ምሕረት። በመስቀሉ ወበቃሉ አዕበዮሙ ለአበዊነ። በመስቀሉ ወበቃሉ አዕበዮሙ ለአበዊነ። በመስቀሉ ወበቃሉ፣ በመስቀሉ ወበቃሉ አዕበዮሙ ለአበዊነ፣ አዕበዮሙ ለአበዊነ። በመስቀሉ ወበቃሉ፣ በመስቀሉ። ኣይበዮሙ ለአበዊነ። ኣይበዮሙ ኣይበዮሙ ለአበዊነ። ኣይበዮሙ ኣይበዮሙ ለአበዊነ። ኣይበዮሙ በመስቀሉ ወበቃሉ በመስቀሉ ወበቃሉ ኣይበዮሙ ለአበዊነ። ኣይበዮሙ ኣይበዮሙ ለአበዊነ። ኣይበዮሙ ለአበ በመስቀሉ ወበቃሉ በመስቀሉ ወበቃሉ ኣይበዮሙ ለአበዊነ። ኣይበዮሙ ለአበ ኣይበዮሙ ለአበዊነ። ኣይበዮሙ ለአበዊነ በመስቀሉ ወበቃሉ፣ በመስቀሉ ወበቃሉ። ኣይበዮሙ ለአበዊነ፣ ኣይበዮሙ ለአበዊነ፣ ኣይበዮሙ ለአበዊነ፣ ኣይበዮሙ ለአበዊነ በመስቀሉ ወበቃሉ፣ በመስቀሉ ወበቃሉ። ኣይበዮሙ ለአበዊነ፣ አዕበዮሙ ለአበዊነ፣ አዕበዮሙ ለአበዊነ፣ አዕበዮሙ ለአበዊነ በመስቀሉ ወበቃሉ፣ በመስቀሉ ወበቃሉ። አዕበዮሙ ለአበዊነ፣ አዕበዮሙ ለአበዊነ፣ አዕበዮሙ ለአበዊነ፣ አዕበዮሙ ለአበዊነ። አሰርገዋ ለምድር በጽጌ ሮማን ስብሐት ዋህድ ዘምስለ ምሕረት በመስቀሉ ወበቃሉ አዕበዮሙ ለቅድዊነ እስመ ውእቱ ክብሮሙ ለቅዱሳን መድኃኒቶሙ ለጻድቃን። አሰርገዋ ለምድር በጽጌ ሮማን ስብሐተ ዋህድ ዘምስለ ምሕረት በመስቀሉ ወበቃሉ አዕበዮሙ ለአበዊነ ነአኵተከ ወንሴብሐከ ሰማየ ወምድረ ዘአንተ ፈጠርከ። ፀሐየ ወወርኀ ወከዋክብተ ሰማየ ዘአንተ ፈጠርከ። በኄሩትከ እግዚኦ መኑ ከማከ በመስቀልከ ጽጌ አሥሚርከ ሰንበተ ክርስቲያን ዛቲ ዕለት ለኵልነ በዓል ሃሌ ሃሌሉያ። ሃሌ ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ። ከመ ይምሐረነ ወይሣሃለነ ያስተርኢ ኂሩቶ በላዕሌነ። ሠርዐ ለነ ሰንበተ ለዕረፍተ ዚአነ ፍሥሐ ወሰላም ለእለ አመኑ። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መገጸ መስቀል ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ምስለ ኵልክሙ ሕዝበ ክርስቲያን። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ዘነግህ መሥዋዕት ዘሠርክ። ፓትርያርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ክብረ እግዚአብሔር። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታን ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር። ርቱዕ ይደሉ። ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና። እወ ንኹሉ ሓያል ዝኾንካ ጎይታ ናይ ንግሆ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱስ ኣድኑ ዝዓረፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋና እምበኣር ሰላይት መላእክትን ትምስገን ኢኻ። ብኢድ ዘይተፈጠርካ ብኣብ ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣሎ። ኪያከ ንሴብሕ እግዚኦ። ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮን ነፍሲ ዝፈጠረ መዝገብ ጥበብ፣ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳን፣ መሰረት ዓለም ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋህድ፣ ንዓኻ ነመስግን ኣሎና። ቀዳማይ በኹሪ ናይ ኣብ ቃል ነዞም ንጽውዓካ፣ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጼን ቁንቁኔን ዘየባላሽዎ ሃብቲ ዘለዎ፣ ነቶም ብንጹህ ዝልምኑኻ ትህብ፣ ንመላእኽቲ ከመስግንዎ ዘፍትዎ፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጸልመት ኣርሒቕካ ብፍቓድ ኣቦኻ ኣቕረብካልና። ካብ መዓሙቕ ጸልማት ናብ ብርሃን ኣውጺእካ፣ ካብ ሞት ኣድሒንካ ህይወት ሃብካና። ካብ ባርነት ሓራ ኣውጻኻና። ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያትና ኣዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጐይታ፣ ንሕና ባሮትካ ንዓኻ ንኣምላኽና ክንውድስ፣ ብዘየቋርጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ነፍሲ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ። መናፍስቲ ዘምጽኦ መዓስ ማዕበላት ካባና ዘዳኻ ካብ ጥፋት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸገም የጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ካብ ምሳቶም እትነብር፣ ካብ ማእሰርቲ ሞት ዝፈታሕኻና፣ ንመሳኺንን ዝመኺዝናት ዘም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም ኣብ እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን መመሓደርን ንህዝቡን ንጓሳን ንመጓሲኡን ብምሕረትካ ሓሉ። ኦ ጐይታና ኣምላኽናን ብሩኽ መንግስቲ ናትካ እዩ እሞ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለኣለም ኣለም ለዓለም ወለትውልደ ትውልድ ዘኢየኀልቅ ለዓለም ዓለም። ኣሜን። ጸጋ ዘእግዚአብሔር የሃሉ ምስለ ኩልክም። ምስለ መንፈስከ። ለአምላክ አጽንኦ ህሊና ልብከ ኣቡነ ዘበሰማያት። ኣቡነ ዘበሰማያት። ኣቡነ ዘበሰማያት ኢታብአነ እግዚኦ ውስተ እግዚኣብሔር ወሃቢ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ፣ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእኻና፣ ዘይርከብ ብርሃንካ ጸጎኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምሳቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነ፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣሎና፣ ስምዓና። ንዓኻ ነመስግን፣ ንዓኻ ንውድስ፣ ንዓኻ ንባርኽን ኣሎና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። ኪያከ ንሴብሕ እግዚኦ። ኦ ጐይታ ኢየሱስ ክርስቶስ፣ ለመናና ስምዓና፣ ንኣባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሰቐዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም እተላእከ፣ እዚ ህላዌ ዘይበርስን ዘይምርመርን እዩ፣ ዘይረአ መንፈስነት ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ ጐይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና። ብእኡ ኸኣ ማዕሰር ሞት ክንስዕር ገበርካና። ካብ ሰብ መራሕቲ ኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾይንካ ድማ ዓረቅካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ስማዕ፣ ዘለኣለም ንጉስ፣ ማስበ ናዝዝ እጓለ ማውታ ተወከፍ ሲሩያነ በምህረትከ አንጽሕ አብዳነ አጥብብ ወጉላነ ምእት እለ ውስተ ሞቅሕ አድኅን ወለኩልነ ኩን ጸወነ እስመ ለከ እግዚኦ አምላክነ መንግሥት ቡሩክ። አሜን። ጸጋሁ ለእግዚአብሔር የሃሉ ምስሌክሙ። መንፈስከ። ይኩትዎ ለአምላክነ። ዝኾንካን ዘይትልወጥ ንኣኻና ኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ፣ ብዘይጠፍእ ከኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ንሕጉሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምብጻሕን ዘለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ። እግዚኦ። ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ንጻድቃን ዝምስክረሎም፣ ንንጹሃን መደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘሎካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢኂዝ ለዓለመ ዓለም። አሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ በአማኑኤል ስሙ። ብማርያም ወላዲቱ ይለመነና፣ መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ማህሌትና፣ መዝሙርና፣ ዕጣንና፣ ጸሎትና፣ መስዋእትና ኩሉ ድማ ተቐበለልና። ምሳኻ መተዓረቒ፣ መወዳእታና መጸበቒ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ኣክቦም፣ ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና፣ ዝወለደ ኩሉ የሐጉሰልና፣ ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። እዚ ኣብ መንጎ መናእሰያትና ዘሎ ኣምላኽና ምስሕሓብን ነንሕድሕድካ ደም ምፍሳስን ድማ እስኻ ይኣክል በለና። ንደቅና እግዚኣብሔር ኣምላኽና ንልቦም ንኣእምሮኦም ንስኻ ትገዝእ፣ ብምትሕልላይ ብሰላም ብፍቕሪ ክነብሩ እግዚኣብሔር ኣምላኽና ንስኻ ኣብ ውሽጦም ንገስ። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ እግዚኣብሔር ሃይለ ሚካኤል፣ ጽገ ማርያም፣ እቶም ኩሎም ብባሕርን ብምድረ በዳን ዝጠፍኡ ወገናትና፣ ነፍሲ ኩሎም እግዚኣብሔር ኣምላኽና ምስ በዓል ኣቦና ኣብርሃምን ኣቦና ይስሐቅን ኣቦና ያዕቆብን ኣቐምጠልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ሰማይ ከምኡ ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ኣይትውሰደና እምበር፣ ካብ ፈተና ኣይተእትወና። መንግስትን ሓይልን መንግስትን ኦ እግዝእትየ ማርያም ብናይ ሕሊናኺ ድንግል፣ ስጋኺ ድንግል፣ ሰላም ለኪ ንስኺ ካብ ኣንስቲ ቡርኽቲ ኣደ እግዚኣብሔር እግዚኣብሔር ምሳኺ ወይ ካብ ኣንስቲ ማሕበረ ደብረ ባርክ ጸሎተ እግዝእትነ ማርያም ጸጋ እግዚኣብሔር ኦ ፍስሕቲ ደስ ይበልኪ፣ ሓጢኣትና ምሰረይ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ትዌድሶ መርዓት እንዘ ትብል ነዓ ወልድየ ንጻእ ሀቅለ ትዌድሶ መርዓት ንርአይ ለእመ ጸገየ ወይን ወለእመ ፈረየ ሮማን ትዌድሶ መርዓት አሰርገወ ሰማይ በከዋክብት ወምድረኒ በስነ ጽጌያት ትዌድሶ መርዓት እስመ ውእቱ ወልድ ዋህድ እግዚአ ለሰንበት ትዌድሶ መርዓት ወትብሎ ወልድ እኁየ ቃልከ። ትዌድሶ መርዓት እንዘ ትብል ነዓ ወልድ እኁየ ንጻእ ሀቅለ ትዌድሶ መርዓት ንርአይ ለእመ ጸገየ ወይን ወለእመ ፈረየ ሮማን ትዌድሶ መርዓት አሰርገወ ሰማይ በከዋክብት ወምድረኒ ጽጌያት ትዌድሶ ምዕራብ እስመ ውእቱ ወልድ ዋሕድ እግዚአ ለሰንበት ትዌድሶ መርዓት ወትብሎ ወልድ ውሁየ ቃልከ። ሃሌሉያ። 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 ሃሌ ሃሌሉያ። ሃሌ ሃሌሉያ። ትዌድሶ መርዓት። ትዌድሶ መርዓት። ሃሌሉያ። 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 ትዌድሶ መርዓት። እንዘ ትብል ነዓ ወልድ ኡሆየ ንጻእሃ ትዌድሶ መርዓት ንርአይ ለእመ ጸገየ ወይን ወለእመ ፈረየ ሮማን ትዌድሶ መርዓት አሰርገወ ሰማየ በከዋክብት ወምድረኒ በስነ ጽጌያት ትዌድሶ መርዓት እስመ ውእቱ ወልድ ዋሕድ እግዚአ ለሰንበት ትዌድሶ መርዓት ወትብሎ ወልድ እኁየ ቃልከ ኣዳምዕ ተሣሃልከ እግዚኦ ምድረከ ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ። ናይ ኣብ ሰላም፣ ናይ ወልድ ሰላም፣ ናይ መንፈስ ቅዱስ ሰላም ምስ ኩልና ይኹን። ኣሜን። ጸሎትና፣ ለመናና፣ ማህሌትና፣ መዝሙርና፣ ዕጣንና፣ መስዋዕትና ኩሉ ድማ ተቐበለልና። ተቐቢልካ ድማ ገጽካ መርኣዪ መወዳእታና መጸበቒ ግበረልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ እግዚኣብሔር፣ ሃይለ ሚካኤል፣ ጽጌ ማርያም፣ እቶም ኩሎም ብባሕርን ብምድረ በዳን ብኹሉ ዝጠፍኡ ወገናትና፣ ኣሕዋትና፣ ኣሓትና፣ ኣቦታትና፣ ኣዴታትና ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርይልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና እዚ ኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ፣ ካብ ቤተ ክርስቲያን ከይወጻእካ ምሕረት ምእንቲ ክትረክብ፣ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማህተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግን ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብእኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ምስጋና ንዘለኣለም ኣለም ይኹን። ኣሜን። ናይ ንስሓ ጸሎት። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ ቍስሊ ነፍስናን ሥጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግሥተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኵሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ዘለዉ ኵሎም ምእመናን በብስም ዝተፈትሑ ይኹኑ። ሰብኡትን ኣንስትን ባሮትካ ኵሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኹም ተፈትሑ ይኹኑ። ኦ መሓሪ በዓል ብዙም፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሓኦም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኵሉ ሓጢኣቶም ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንዅሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኵሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንዅሉ ህዝብኻ ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጐይታ፣ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም። ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንዅሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ከተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም ኦ ጐይታ። ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ዘክር። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጐይታ። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ እግዚኣብሔር፣ ሃይለ ሚካኤል፣ ጽጌ ማርያም፣ እቶም ኩሎም ብባሕርን ብምድረ በዳን ህይወቶም ዝሓለፈ ኣምላኽና፣ ንኹሎም ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን፣ ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና ኦ ጐይታ። ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ሰላም፣ ከመይ ኢልካ ቀኒኻ? ኣንታ ቀኒኻ? ከመይ ኢልካ ቀኒኻ? ቤተሰብ ደሓን ዶ? ጽቡቕ ኣለዉ፣ እግዚኣብሔር ተመስገን ኣምላኽ። ኣምላኽ ይመስገን። ኣሜን፣ ኣሜን። ሰላም፣ ሰላም። ሕራይ። ይዝክረኒ። እሺ። ተባረኽ። ብሩኽ ኩን። ጽቡቕ ኣለኻ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ። እዛ ሰዓት እዚኣ ክንደይ ተሰምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘገብራ ኀበ እግዚአብሔር ይፈልጠኒኑ እምሕዝቡ። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ። እመቦ ብእሲ ዘቦ ቤተ ክርስቲያን በጊዜ ቅዳሴ ወይሰምዓ መጻሕፍተ ቅድሳት ወይተመሃገሰ እስከ ይፈጽም ጸሎተ ቅዳሴ ወይተመጠወ እምቁርባን ይሰደድ እምቤተ ክርስቲያን እስመ ሐማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሠ ሰማያዊ ንጉሠ ሥጋ ወመንፈስ ከመ ዘመሀሩነ ሐዋርያት አብጥሊሶሙ። አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅብስት ዘወረደ እምሰማያት ወሃቤ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንዓኻ ንዘቕረቡን ምእንትኦም ንዘምጽኡን ዘክር። ንኹሎም ኣብ ሰማያት ዘሎ ዓስቦም ሃቦም፣ ብዝበለጸ ድማ በዛ ዕለት እዚኣ ናባኻ ንዘምጻልካ ባርያኻ ትቕበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት ከኣ 2 ሳንቲም ከም ተቐበልካ፣ ከምኡ ብዙሕን ውሑድን ዝኾነ ናይ ባሮትካ ኣማሆኦም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ እሞ ገጽካ ካባይ ኣይትምለስ። ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓንየን ኢኻ እሞ ሸለል ኣይትበለኒ። ኣውሎጂዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣግዮስ መንጦስ ፓልማ መጢን ኣላቲነኒ ኣሜን። ክርስቶስ ኣምላኽና እዚ ኅብስት እዚ ንስርየተ ሓጢኣት ህዝብኻ ክኸውን ብሓቂ ብየማንካ ዓትብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ ብመንፈስካ ኣጽንዕ። እዚ ኅብስት እዚ ንስርየተ ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ ሊቀ ካህናት፣ ዮሴፍን ኒቆዲሞስን ብልብሲ ወፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም፣ ከምኡ ኸኣ ንዓና ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሌዎስ፣ ንዳዊት ኣብኡ ኣብ ደሮና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ፣ ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ መባእን ቁርባንን ተቐበል። በጃ ሓጢኣት ይኹን በዛ ዓለም ብዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ መገዲ ጽድቂ ይመርሓኒ። በትርኻን ምርኩስካን ያጸናንዓኒ እዩ። ብሩባ ሩባ ድነ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ጽዋኣይ መሊኡ ይንጅርብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብ ንወልድ ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቀረበ ወይኒ እውን ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ እውን። ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ብሓቂ ሰብ ዝኾንካ ኣምላክ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጐይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ኣሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጐይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ኣሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋዕቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኹሪ ናይ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ። ንበል። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣበይ ቀሲስ፣ ብቕድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ ኣብ ቅዱስ ኣሐዱ መንፈስ ቅዱስ። በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ። ሰብሕ ወለእግዚአብሔር ኩልክሙ አሕዛብ። ወይሴብሕዎ ኩሎሙ ሕዝብ። ጸንዐት ምሕረቱ ላዕሌነ። ቅዱስ ለእግዚአብሔር ይሄሉ ለዓለም። ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ወዘልፈኒ። ይእዜኒ ወዘልፈኒ። ዓለመ ዓለም አሜን። ሃሌ ወለዓለመ ዓለም አሜን። ሃሌሉያ። ተንሥኡ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። አኩቶ ለገባሬ ናያ ተላዕሌነ እግዚኣብሔር መሃሪ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ተማዕቒቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና። ኣኃዜ ኩሉ እግዚኣብሔር ኣምላክነ። ልዩ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቖምካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። እሱ አስተብቅዑ ከመ ይምሀረነ እግዚአብሔር ወይሣሀል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ። ኪርያ ላይሶን። በእንተ ዝንቱ ንስእለከ ወነኀሥሥ እምነ ኂሩትከ ኦ መፍቀሬ ሰብእ፣ ኦ መፍቀር ሰብ፣ ስለዚ ንልምነካ ኣሎና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ኩልክሙ። ምስለ ምስለ መንፈስከ። ወካዕበ ናስተበቍዕ ዘኵሎ ይእዝዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ያበውኡ መባአ በውስተ ቅድስት አሐቲ እንተ ላዕለ ኵሉ ቤተ ክርስቲያን መሥዋዕተ ቀዳምያት ዐሥራተ አኰቴተ ተዝካር ዘብዙኅ ወዘኅዳጥ ዘኅቡእ ወዘገሃድ ወለእለሂ ይፈቅዱ የሀቡ አልቦሙ ዘይሁቡ ይትወከፍ ፍትወቶሙ ዘበሰማያት መንግሥተ ይጸጉ ዘለኵሉ ግብረ በረከት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እለ ያበውኡ መባአ። ለአብ ወተወከፍ መባኦን ለነኒ ተወከፍ መባአነ ወቍርባንነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸንን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንጹህ ስጋኻ ኸውን ለውጦ። ኣብዚ ጽዋዕ እዚ እተቐድሐ ወይኖም ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና። ንዓኻ ነቕርብ ኣሎና። ርህሩህ ምስ ዝኾነ ሰማያዊ ኣቦኻ፣ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለኣለም ኣለም። ትእዛዝ አበዊነ ሐዋርያት ኢያንብር ብእሲ ውስተ ልቡ ቂመ ወበቀለ ወቅንአተ ወጽላላ ለቢጹ ይላሉ መኑ ይስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ። እግዚእ እግዚኦ ኢየሱስ ክርስቶስ ወልደ አብ ዋሕድ ቃለ እግዚኣብሔር አብ ዘበተከ እምኔነ ኵሎ ማእሰረ ኃጣውኢነ በሕማማቲከ ማሕየዊት ወመድኃኒት ዘሰፋሕከ ውስተ ገጸከ አርዳኢከ ቅዱሳን ወላእካኒከ ንጹሓን ወትቤሎሙ ንሥኡ መንፈሰ ቅዱሰ ለእለ ኀደግሙ ኃጢአት ይትኀደግ ሎሙ ወለእለ ኢኀደግሙ ኃጢአት ኢይትኀደግ ሎሙ። አንተ እግዚኦ ይእዜኒ ጸጎከ ክህነተ ለላእካኒከ ንጹሓን ወለእለ ይገብሩ ግብረ ክህነት ኵሎ ጊዜ ቤተ ክርስቲያን ቅድስት በከመ ይኅድጉ ኃጢአተ በዲበ ምድር ይእስሩ ወይፍትሑ ኵሎ ማእሰረ ዓመፃ። ወይእዜኒ ካዕበ ንስእል ወነኀሥሥ እምነ ኂሩትከ ወመፍቀሬ ሰብእ በእንተ ኵሎሙ አግብርቲከ ወአእማቲከ አበውየ ወአኃትየ ወበእንቲአየኒ አነ ገብርከ ድኩም በእንተ እለ አድነኑ አርእስቲሆሙ ቅድመ ምሥዋዒከ ቅዱስ ጺሕ ለነ ፍኖተ ምሕረትከ ብትክ ወምትር ኵሎ ማእሰረ ኃጣውኢነ ለእመ አበስነ ለከ እግዚኦ በአእምሮ አው ዘእንበለ አእምሮ አው በጽልሑት አው በእኩየ ልብ አው በገቢር አው በተናግሮ አው በናኢሰ ልብ። እስመ አንተ ተአምር ድካመ ሰብእ ኦ ኄር መፍቀሬ ሰብእ። እግዚአ ኵሉ ፍጥረት ጸግወነ ለነ እግዚኦ ስርየተ ኃጣውኢነ ባርከነ ወቀድሰነ ወአግዕዘነ ወአንጽሐነ ወረስየነ ፍቱሓነ ወግዑዛነ ለኵልነ ሕዝበከ ፍትሖሙ ወምላእ ላዕሌነ ፈሪሆተ ስምከ ወአቁመነ ኀበ ገቢረ ፈቃድከ ቅዱስ ኦ ኄር እስመ አንተ እግዚእነ ወአምላክነ መድኃኒነ ኢየሱስ ክርስቶስ ወለከ ንፌኑ ስብሐተ ወክብረ ምስለ አቡከ ኄር ሰማያዊ ወመንፈስከ ቅዱስ ማሕየዊ ዘዕሩይ ምስሌከ ይእዜኒ ወዘልፈኒ ለዓለመ ዓለም አሜን። ምእንቲ ቅድሳት እግዚኣብሔር ብምሕረቱ ስሙራት ገብረና፣ ምእንቲ ዝሓድነት ስግኡን ደሙን ንለምን። አሜን። ጎይታ ይቅረ በለልና። ናቱ እምነት ብንጹህ ክንሕሉ ክህበና፣ ምእንቲ ሃይማኖትና ንለምን። አሜን። ጎይታ ይቅረ በለልና። ክሳብ መፈጸምታና ብሕብረት መንፈስ ቅዱስ ክሕልወና፣ ምእንቲ ማሕበርና ንለምን። አሜን። ጎይታ ይቅረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ አሜን። ምእንቲ ትዕግስቲ ነፍሳትና ንለምን። አሜን። ጎይታ ይቅረ በለልና። እግዚኣብሔር ምስኦም ምእንቲ ክቖጽረና፣ ምእንቲ ቅዱሳን ሰማዕታት ንለምን። አሜን። ጎይታ ይቅረ በለልና። ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና፣ ዕድሎም እውን ክኸፍለና፣ ምእንቲ ልኡኻት ሃዋርያት ንለምን። አሜን። ጎይታ ይቅረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንለምን። አሜን። ጎይታ ይቅረ በለልና። ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ነዊሕ ዘመን ክህቦም፣ ምእንተ ርእሰ ሊቃነ ጳጳሳት ኣባ መቃርዮስ፣ ብፁዕ ሊቀ ጳጳስና ኣባ ሽኖዳ ንለምን። አሜን። ጎይታ ይቅረ በለልና። እግዚኣብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም፣ ጻማኦም ድማ ክቕበል፣ ምእንቲ ቀሳውስቲ ንለምን። አሜን። ጎይታ ይቅረ በለልና። እግዚኣብሔር ፍጹም ቅልጥፍና ክህቦ፣ ብንጽህና ክቐርቡን ጻማኦምን ፍቕሮምን ክዝክር፣ ምእንቲ ዲያቆናት ንለምን። አሜን። ጎይታ ይቅረ በለልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም፣ ምእንቲ ተረዳእቲ ዲያቆናት፣ ኣንበብትን መዘምራን ንለምን። አሜን። ጎይታ ይቅረ በለልና። እግዚኣብሔር ልመናኦም ክሰምዐን ዝዓዘዘ ጸጋ መንፈስ ቅዱስ ኣብ ልበን ከሕድርን ጻማአን ክቕበል፣ ምእንቲ መበለታት ረዳኢ ዘይብለን ንለምን። አሜን። ጎይታ ይቅረ በለልና። እግዚኣብሔር ኣኽሊል ድንግልና ክህቦም፣ ንእግዚኣብሔር ውሉድን ኣዋልድን ክኾኑ፣ ጻማኦም ድማ ክቕበል ምእንቲ ደናግል ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። ኣሜን። ኦ ጐይታ ይቕረ በለልና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስት ሥላሴ ክሓትሞምን ምእንቲ ንኡሰ ክርስቲያን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉ ክሓልየሉ ምእንቲ ኩሉ ዓለም ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር መገዲ የማን ክመርሖም ናብ መሕደሪኦም ከኣ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያት ጽሙኣትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምእንቲ ዝተሰዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብቕልጡፍ ክፍውሶምን ምሕረቱን ጸጋኡን ክልእከሎም ምእንቲ ሕሙማትን ድውያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዕኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና፣ ኣዴታትና፣ ኣሕዋትናን ኣሓትናን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዝናብ ኣብ ዘድልዮ ቦታ ከዝንም ምእንቲ ዝናብ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንኣፍላግ ክሳዕ ወሰኖም ዓቕሞምን ክመልእ ምእንቲ ማያተ ኣፍላግ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ ንልምን ዘለና ዓይነ ልቦናና ኣብሪሁ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። ኣሜን። ኦ ጐይታ ይቕረ በለልና። እምበኣር ብመንፈስ ቅዱስ ንተንስእ፣ ለቢምና ብጸግኡ ክንዓቢ፣ ብስሙ እውን ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። እስግድ እንዘ ሠለስቱ አሐዱ። ስግድ። ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስግድ። ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ምላች። ቅድስት ቤተ ክርስቲያን ማኅደረ መለኮት። ሊለነ። ማርያም ወላዲተ አምላክ። ውእቱ። ማዕጠንት ዘወርቅ ዘኦቺፍ መንሣዕ ብሩክ ዘነሥአ እመቅደስ ዘይሠሪ ኃጢአተ ወይገመስስ ጌጋየ ዝውእቱ ዘእግዚአብሔር ቃል ዘሰላም ነሽ ዛዕረገ አቡሁ ርእሶ ዕጣነ ወመሥዋዕተ ሥሙረ። ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። ኦ እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጐሲ፣ ተሓጐሲ ባህ በልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ኣብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ወለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር ንመስዋእትኻ የምዕዝ፣ መዓዛ ዕጣን ክህነትካ ካብ ጽድቂ ይሓሉ። ናይቶም በኹሪ ቤተ ክርስቲያን ናይ ክርስቶስ ዘለዉ መስዋእቲ መልከ ጼዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ። Come on, everybody. Come on. What's going on? ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወለአብ ወወልድ። ኣብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብኽልተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታ ፍሉይ ይኹን። ቀዳማይ ቆሮንጦስ ምዕራፍ 9 ካብ 1 ክሳብ 12። ሓራዶ ኣይኮንኩን እየ፣ ሓራዶ ኣይኮንኩን እየ። ንጎይታና ኢየሱስ ክርስቶስ ኣይረኣኹዎን ድየ? ንስኻትኩም ከ ብጎይታ ፍረ ስራሕ ሰራሐይ ዶ ኣይኮንኩምን? ንኻልኦት እኳ ሃዋርያ እንተ ዘይኮንኩ፣ ንዓኻትኩምሲ ሃዋርያኹም እየ። ከመይ ማሕተም ሃዋርያነተይ ብጎይታ ንስኻትኩም ኢኹም። ነቶም ዝነቕፉኒ መልሰይ እዚ ዝስዕብ እዩ። ክንበልዕን ክንሰትን ዶ መሰል የብልናን ኢና? ከምቶም እቶም ካልኦት ሃዋርያት ኣሕዋት ጎይታናን ኬፋን ዝገብርዎ፣ ብእምነት ሓብትና ብዝኾነት ሰበይቲ ምሳና ክንወስድ ዶ መሰል የብልናን ኢና? ወይስ ኣነን በርናባስን ጥራይ ኢና ብኢድና ጽዒርና ክንበልዕ ዝግብኣና? እንታዋይ ወተሃደር እዩ ብገዛእ ገንዘቡ እናተመገበ ዘገልግል? ወይኒ ተኺሉ ፍሪኡ ዘይበልዕከ መን እዩ? ወይስ እናጓሰየ ካብተን ዝጓስየን መጓሰ ጸባ ዘይሰቲ መን እዩ? ከም ኣተሓሳስባ ሰብ ጥራይ ድየ ዝዛረብ ዘለኹ? ሕጊ ሙሴ እውን ዶ ከምኡ ኣይብልን እዩ? ከመይ ኣብ ግዜ ሙሴ ኣፍ ዘይከይድ ብዕራይ ኣይትእሰር ዝብል ኣሎ። ኣምላኽ ብዛዕባ ኣብዑር ድዩ ዝግደስ ዘሎ? ብሱሩ ምእንታና ኣይኮነን ዝዛረብ ዘሎ። እቲ ዝሓርስ ብተስፋ ክሓርስ፣ እቲ ዘኽይድ ብተስፋ ክኽይድ፣ ገግዲኦም ክረኽቡ ዝግብኦም ስለ ዝኾነ ምእንታና እዩ ዝተጻሕፈ። ንሕና ነቲ መንፈሳዊ ነገር ካብ ዘርኣናኩም ከ፣ ነቲ ናይ ስራሕኩም በረኸት እንተ ዓጸናስ በዚሑና ድዩ? እቶም ካልኦት ምሳኻትኩም ክማቐሉ መሰል ካብ ዝህልዎም፣ ንሕና ግዳ ክንደይ ካብኡ ዝዓበየ መሰል ዘይህልወና? ንሕና ግና ንወንጌል ክርስቶስ ምእንቲ ከይንዓግት ንኹሉ ንጽዕር ኣሎና እምበር፣ ነቲ መሰልሲ ኣይተጠቀምናሉን። 1 Corinthians chapter 9, verse 12 to the end. Am I not free? Am I not an apostle? Have I not seen Jesus our Lord? Are you not the result of my work in the Lord? Even though I may not be an apostle to others, surely I am to you. For you are the seal of my apostleship in the Lord. This is my defense to those who sit in judgment on me. Don't we have the right to food and drink? Don't we have the right to take a believing wife along with us as to the other apostles and the Lord brothers and Cephas? Or it is only I and Barnabas who must work for a living? Who serves as a soldier at his own expense? Who plants a vineyard and does not eat of its grapes? Who tends a flock and does not drink of the milk? Do I say this is merely from a human point of view? Doesn't the law say that the same thing? For it is written in the law of Moses, "Do not muzzle an ox while it is treading out the grain." It is about oxen that God is concerned. Surely he says this is for us, 'cause when the plowman blows and the thresher threshes, they ought to sow in the hope of sharing in the harvest. If we have sown spiritual seed among you, is it too much if we reap a material harvest from you? If others have this right of support from you, shouldn't we have it all the more? But we didn't use this right. On the contrary, we put up with anything rather than hinder the gospel of Christ. ናይ ኣብ በረኸት፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ጽርሃ ጽዮን ቅድስት ኣብ ልዕሊ ሃዋርያት ከም ዝወረደ፣ ከምኡውን ኣብ ልዕሌናን ኣብ ልዕሊ ኩላትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናየ ምህር። ኃጢአቲነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ናይ ጐይታናን መድሓኒናን ኢየሱስ ክርስቶስ ናይ ጴጥሮስ ዝተጻሕፈ መልእኽቲ እዚ እዩ። በረኸቱን ጸሎቱን ምስ ኵልና ህዝበ ክርስቲያን ይኹን። ቀዳማይ ጴጥሮስ ምዕራፍ 3 ካብ 1 ክሳብ 9። ከምኡውን ኣተን ኣንስቲ ንሰብኡትክን ተኣዘዝኦም። ገለ ነቲ ቃል ኣምላኽ ዘይእዘዙ ሰብኡት እንተለዉ ድማ፣ ከም እተኽብርኦም ብንጽህና ከም እትነብራ ምስ ረኣዩ፣ ብዘረባ ዘይኮነስ ብህይወት ኣንስቶም ክምለሱ እዮም። መልክዕክን ግዳማዊ ዘይኮነ፣ ማለት ብስርሓት ርእስን ወርቂ ብምእሳርን ብብሩር ክዳውንትን ኣይኹን። መልክዕክንሲ እቲ ኣብ ልቢ ወዲ ሰብ ዘሎ ለዋህን ህዱእን ዝኾነ መንፈስ ይኹን። እዚ መንፈስ እዚ ዘይበርስ፣ ኣብ ቅድሚ ኣምላኽ ከኣ ክቡር እዩ። ቀደም ድማ እተን ኣምላኽ ዝተስፈአን ቅዱሳን ኣንስቲ ከምዚ ኢለን እየን ዝተሰለማ። ሰብኡተን ይእዘዛ ነበራ። ሳራ ንኣብርሃም ጐይታይ እናበለት ትእዘዞ ነበረት። ንስኻትክን እውን ከምኡ ጽቡቕ እንተገበርክን፣ ገለ ነገር እውን እንተዘይፈራህክን ደቃ ኢኽን። ከምኡ እውን ኣቱም ሰብኡት ምስ ኣንስትኹም ብምስትውዓል ንበሩ። ንሳተን ድኹማት ፍጥረት እየን፣ ድኹማት ፍጥረት ስለ ዝኾና፣ ነቲ ጸጋ ህይወት ድማ መዋርስትኹም እየን እሞ ኣኽብርወን። ሽዑ ጸሎትኩም ክስማዕ ኣይክዕገጥን እዩ። እምበኣር ብስምምዕ ንበሩ። ተደናገጽቲ፣ ፍቕሪ ኣሕዋት ዘለዎም፣ ለዋሃትን ትሑታትን ኩኑ። ክፉእ ኣብ ክንዲ ክፉእ፣ ጸርፊ ኣብ ክንዲ ጸርፊ ኣይትመልሱ። እኳ ደኣ መርቑ። ከመይ እግዚኣብሔር ምርቓ ክትወርሱ እዩ ጸዊዕኩም። 1 Peter chapter 3, verse 1 through 9. Wives, in the same way, be submissive to your husbands, so that if any of them do not believe the word, they may be won over without words by the behavior of their wives. When they see the purity and reverence of your lives, your beauty should not come from outward adornments, such as braided hair and the wearing of gold jewelry and fine clothes. Instead, it should be that of your inner self, the unfading beauty of a gentle and quiet spirit, which is of great worth in God's sight. For this is the way the holy women of the past who put their hope in God used to make themselves beautiful. They were submissive to their husbands, like Sarah, who obeyed Abraham and called him her master. You are her daughter if you do what is right and do not give to fear. Husbands, in the same way, be considerate as you live with your wives and treat them with respect as the weaker partner, so as heirs with you of the gracious gift of life, so that nothing will hinder your prayers. Finally, all of you live with harmony with one another, be sympathetic, love as brothers, be compassionate and humble. Do not repay evil with evil or insult with insult, but with blessing, because to you you were called, so that you may inherit a blessing. ኣቱም ኣሕዋተይ፣ ዓለምን ኣብ ዓለም ዘሎን ኣይትፍተዉ፣ ንዓለምን ፍትወቱን ሓላፊ እዩ። ቅዱስ ቅዱስ ዘኅቡር ህላዌከ ማኅበረነ በእንተ ቅዱሳን ኅሩያን አርዳኢከ ናዝዘነ በሣህልከ በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሓን ሃዋርያት ዝተረኽበ እዚ ዜና ግብሪ ሃዋርያት እዩ። በረኸቶምን ጸሎቶምን ምስ ኩላትና ህዝበ ክርስቲያን ይኹን። ምስ ነፍሰ ኣግብርቲሁ ገብረ እግዚኣብሔር ሃይለ ሚካኤል ጽገ ማርያም ለዓለመ ዓለም ኣሜን። ግብረ ሃዋርያት ምዕራፍ 21 ካብ ፍቕዲ 31 ክሳብ ፍጻሜ። ክቐትልዎ ምስ ደለዩ ድማ ኢየሩሳሌም ብዘላ ከም ዝተናዕበት ኣብቲ ሓለቓ ሽሕ ወረ መጸ። ንሱ ኸኣ ወተሃደራትን ኣሕሉቕ ሚእትን ሒዙ ናባቶም ጐየየ። ኣይሁድ ከኣ ነቲ ሓለቓ ሽሕን ጭፍርኡን ምስ ረኣዩ ንጳውሎስ ምዝባጡ ሓደጉ። ድሕሪ እዚ እቲ ሓለቓ ሽሕ ቀሪቡ ኣትሓዞ፣ ብኽልተ መቑሕ ክኣስርዎ ኸኣ ኣዘዘ። መን ምዃኑን እንታይ ከም ዝገበረን ሓተተ። እቶም ህዝቢ ዓው ኢሎም፣ ገሊኦም ከምዚ፣ ገሊኦም እውን ከምቲ ይብሉ ነበሩ። ብምኽንያት እቲ ጭፍራ ጭራሕ ምራሕ ርጉጹ ምፍላጥ ምስ ሰኣነ ኸኣ፣ ናብቲ ሰፈር ወተሃደራት ከብጽሕዎ ኣዘዘ። ጳውሎስ ኣብቲ መደያይቦ ምስ በጽሐ፣ እቲ ህዝቢ ኣዝዩ ስለ ዝነበረ፣ እቲ ህዝቢ ስለ ዝነበረ፣ እቶም ወተሃደራት ተሰከምዎ። "ንየው በሎ" ኢሉ እናጨደረ ድማ፣ ብዙሕ ህዝቢ ይስዕቦ ነበረ። ናብቲ ሰፈር ወተሃደራት ከእትውዎ ምስ ደለዩ ድማ፣ ጳውሎስ ነቲ ሓለቓ ሽሕ፣ "ክዛረበካ ዶ ትፈቕደለይ ኢኻ?" በሎ። ንሱ ኸኣ፣ "ቋንቋ ግሪኽ ዶ ትፈልጥ ኢኻ? ቅድሚ ሕጂ 4000 ቀተልቲ ነፍሲ ናብ በረኻ ዘውጻኻ ግብጻዊ ንስኻ ዶ ኣይኮንካን?" በሎ። ጳውሎስ ግና፣ "ኣነስ ኣይሁዳዊ ሰብኣይ በዓል ጠርሴስ ናይ ኪልቅያ ወዲ እታ ስምይቲ ከተማ እየ። ንህዝቢ ክዛረብ ክትፈቕደለይ እልምነካ ኣለኹ" በለ። ሽዑ ጳውሎስ ምስ ተፈቕደሉ፣ ናብቲ መደያይቦ ደው ኢሉ፣ ነቶም ህዝቢ ብኢዱ ኣመልከቶም። ጸጥ ምስ በሉ ኸኣ፣ ብቋንቋ እብራይስጢ ከምዚ ዝስዕብ እናበለ ተዛረቦም። ናይ እግዚኣብሔር ቃል መልአ፣ ዓበየ፣ ተላዕለ፣ ኣብ ቅድስቲ ዝኾነት ቤተ ክርስቲያኑ ኸኣ በዚሑ ተወሰኸ። ብጎይታ የሱስ ክርስቶስ ዝኣምኑ በዝሑ። ንኽብሩ ስሙ ምስጋና ይኹኖ። ኣሜን። ቅዱስ፣ ቅዱስ፣ ቅዱስ ኣንተ ኣምላክ ኣኃዜ ኵሉ። ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ ዘአንተ ቃለ ሕያው። ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር ኵሎ። እግዚኣብሔር ኣምላኽና መስዋዕተ ኣቦና ኣብርሃም እተቐበልካ፣ ኣብ ክንዲ ይስሐቅ ወዱ በጃኹም በግዕ ኣዳሊኻ ዘውረድካሉ ኦ ጐይታ፣ ከምኡ መስዋዕትናን ዝመዓዛ ዕጣንናን ተቐበል። ኣብ ክንድኡ ድማ ብሳልኻ ምሕረትካን ለኣኸልና፣ ካብ ኩሉ ጽዩቅን ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ለመንፈስከ። ኦ ጐይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኦ ጐይታ ይቕረ በለልና። ኦ ጐይታ፣ ነፍሲ ኣቡነ እንጦንዮስ ኣዕርፍ፣ ኣብ መንግስተ ሰማይ ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ዲያብሎስ ከበታትነና፣ ካባና እተፈልዩ መናፍቃን ድማ ከይሳለቑና፣ ኣብ ኣብ ክንድኡ ርሕሩሕን ሓላውን ኣብ መንበሩ ኣንብረልና። ጸልዩ በእንተ ቅዱስ ኣባ ኣንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይስብ ለነ ህየንቴሁ ኖላዌ ኄር ወዐቃቤ ዲበ መንበሩ። አሜን። ኪርያላይሶን እግዚኦ ተሣሃለነ። ኦ ጐይታ፣ ንማሕበርና ዘክሮምን ባርኮምን፣ ቅድስትን ብጽዕትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጐይታ፣ ንዓና ንኣገልገልትኻ ብድሕሬና ንዝመጽእ ትውልድን ጸጋ ሃበና። ኩሉ ክሳዕ መወዳእታ ዓለም ንመዋእል ሃብ። ምእንቲ ማሕበርናን ሓለዋ ኩላናን ጸልዩ። ኣሜን። ኦ ጐይታ ይቕረ በለልና። ኦ ጐይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ድሕነት ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወዲ ክዓርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ኦ ድንግል ማርያም ቅድስትን ንጽህትን ወላዲተ ኣምላክ ደስ ይበልኪ። ደስ ሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ኣሜን። ዝውእቱ ጊዜ ባርኮት ወዝውእቱ ጊዜ ዕጣን ህሩይ ጊዜ ሰቦቱ ለመድኃኒነ መፍቀሬ ሰብ ክርስቶስ። ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘኢየኀዝን እምኩሉ ዕጣን ዘወለደቶ መጻወደት ምዑዝ ኢየሱስ ክርስቶስ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ተውህቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወልቦና ለዳዊት ወጥበብ ለሰሎሞን ወቀርነ ለሳሙኤል እስመ ውእቱ ዘይቀብእ ነገሥተ። ምራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ይእቲ ማርያም እስመ ዘውስተ ከርሣ ዘይትለዓል እምኩሉ እምኩሉ ዕጣን መጽአ ወተሠገወ እምኔሃ። ለማርያም ድንግል ንጽሕት ሠምራ አብ ወአሠገዋ ደብተራ ለማኅደረ ፍቁር ወሕግ ለሙሴ ወክህነት ለአሮን ተውህቦ ዕጣን ኅሩይ ለዘካርያስ ካህን። ትራስም ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርሑ እንዘ ይብሉ ቅዱስ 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 እግዚአብሔር ወሀበ አእላፍ ወክቡር በውስተ ረበዋት። አንተ ውእቱ ዕጣኑ መድኃኒነ እስመ መጻእከ ወአድኀንከነ ተሣሃለነ። ቅዱስ ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጐይታ ይቕረ በለልና። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ዕንጨይቲ መስቀል ዝተሰቕለ ኦ ጐይታ ይቕረ በለልና። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ሎምን ኩሉ ሳዕን ንዘለዓለመ ዓለም ኣሜን፣ ኣሜን። ይኹን ይኹነልና። ቅዱስ ቅዱስ እግዚኣብሔር ሕያው ተሣሃለነ። ጸጋ ዘእግዚአብሔር የሃሉ ምስለ ኵልክሙ። ምስለ መንፈስከ። ሰብሖ ለአምላክነ። ይደሉ። አጽንዑ ኅሊና ልብክሙ። ኀበ እግዚአብሔር። አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ንኻብ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፊ ጸልማት ዘውጻእካና፣ ዘይርከብ ብርሃንካ ጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮት ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነብሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ንዓኻ ነመስግን ኣለና። ኪያከ ጐይታ የሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጽልመት ሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብፍታዉ ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነብሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓሊኻ፣ ንመላእኽቲ ዝፈጠርካ፣ ኣቦ ኩሉ ጌጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኸ፣ እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ፣ ኦ ጐይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቅካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክሰስ ኣብ ልዕሊ ጸላእና ዳዕወት ይሃበልና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘላም ነፍሲ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንርኹስ ሕብረትካ ኣንጽህ፣ ንዓሻ ለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ስሉስ በኣካሉ፣ ብኣማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። እዚ ዕለት እዚ ኣብ መስቀል ተሰቐልካሉ፣ በጃና ድማ ዝሓለፍካሉ እናዘከርና ኣብ ቤትካ ተረኺብና ኣለና እሞ፣ ከምዚ ነቲ ብየማንካ እተሰቕለ ሽፍታ ዝዘከርካዮ፣ ንዓና ድማ ምስ መንግስትኻ ምስ እትመጽእ ተዘከረና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ትህወኽ ዘላ ዓለምና ድማ ሰላምካ ኣውርደላ። እዚ ኩሉ ኣብ ዓለም ንሪኦ ዘለና ሕማቕ ነገር ናብ ጽቡቕ ቀይረልና። ቅዱስ እግዚኣብሔር ኣምላኽና፣ ኣብ መንጎ መናእሰይ ኣሕዋትና ድማ ሰላምን ህድኣትን ርግኣትን ከተውርድ ድማ ንልምነካ። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ እግዚኣብሔር፣ ሃይለ ሚካኤል፣ ጽገ ማርያም፣ እቶም ኩሎም ብባሕርን ብምድረ በዳን ዝዓረፉ ወገናትና ድማ ኣምላኽና ብብሩህ ገጽካ ክትቅበሎም ስለ ኩሎም ንልምነካ ኣለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሃረነ። ስሉስ ቅዱስ መሃረነ። ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ጸልይልናን ለምንልናን። ሓጢኣትና ክሓድገልና። ኢየሱስ ክርስቶስ ሓጢኣትና ክሓድገና። ንስሉስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ተንስኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ቁሩብ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም እትርእይዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ጻዘዞንካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ርእስየ እነ ድልዋነ ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘኩርና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞትን ዝቐደሙና ኣይረፎም፣ ንዝሓም ብቕልጡፍ ዓብዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ንዓኻ ንዘለኣለም ዓለም ነቕርብ ኣሎና። ፍሬ ጻማከ ትሴሰይ፣ ብፁዕ አንተ ወሠናይ ለከ፣ ብእሲትከ ከመ ወይን ሥሙር ውስተ ጽርሐ ቤትከ። ፍሬ ጻማከ ትሴሰይ፣ ብፁዕ አንተ ወሠናይ ለከ፣ ብእሲትከ ከመ ከመ ወይን ሥሙር ውስተ ጽርሐ ቤትከ። ፍሬ ጻማከ ትሴሰይ ብፁዕ አንተ ወሠናይ ለከ ብእሲትከ ከመ ወይን ሥሙር ውስተ ጽርሐ ቤትከ። ፍሬ ጻማከ ትሴሰይ ብፁዕ አንተ ወሠናይ ለከ ብእሲትከ ከመ ወይን ሥሙር ውስተ ጽርሐ ቤትከ። ፍሬ ጻማከ ትሴሰይ ብፁዕ አንተ ወሠናይ ለከ ብእሲትከ ከመ ወይን ሥሙር ውስተ ጽርሐ ቤትከ። ፍሬ ጻማከ ትሴሰይ ብፁዕ አንተ ወሠናይ ለከ ብእሲትከ ከመ ወይን ሥሙር ውስተ ጽርሐ ቤትከ። ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብግዜኡን በብሰዓት ምፍራህን ብምንቅጥቃጥን ምስ ዘመስግንዎን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካን ክምህሩን ዝለኣካዮም ንስኻ ኢኻ። ሕጂ ኸኣ ጎይታና ኣምላኽናን ብርሃንካን ጽድቅኻን ለኣኸልና። ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብኣት ክንሰምዕ ዝበቓና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግኑ። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግኑ። ጳራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግኑ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ቅዱስ በአማን ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ተፈሥሑ በእግዚአብሔር ዘረድአነ ወየብቡ አምላከ ያዕቆብ ንሥኡ መዝሙረ ወሀቡ ከበሮ። መዝሙር ሐዋዝ ዘምስለ መሰንቆ። እግዚኣብሔር ኣምላኽ ነመስግነካ ኣለና። ጎይታ፣ ቃላትካ ክንሰምዕ እሞ እግዚኣብሔር ኣብ ውሽጥና ክፈሪ ዓድለና። ኣሜን። እግዚኣብሔር ቃላትና ሰሚዕና ብኣኻ ክንሕጎስ እግዚኣብሔር ኣምላኽ ዕድልና ዝግበረልና። ኣሜን። ነፍሳት ኣግበርቲከ ወኣእማቲከ ገብረ እግዚኣብሔር፣ ገብረ እግዚኣብሔር ሃይለ ሚካኤል፣ ጽገ ማርያም፣ ኩሎም ኣብ በረኻ ዝጠፍኡ፣ ኩሎም እግዚኣብሔር ኣምላኽ ኣብ ኲናት ዝዓረፉ፣ ኩላቶም እግዚኣብሔር ኣምላኽ ኣብ ላምፓዱዛ ኸኣ እግዚኣብሔር ዝጠፍኡ ኣሕዋትና ነፍሶም ከተዕርፍ ንጽሊ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ወንጌለ መንግስት። ወጽድቆ ዘአወፈየኒ አወፈይኩከ እኁየ ዲያቆን። መንግስተ ሰማያት ቀሪባ እያ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓንናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 3። ካብ ቁጽሪ 25 ክሳዕ ፍጻሜ። ሽዑ ኣብ መንጎ ደቀ መዛሙርቲ ዮሃንስን ሓደ ኣይሁዳውን ብዛዕባ ምጽራይ ክርክር ተንስአ። ናብ ዮሃንስ መጺኦም፣ "መምህር፣ እቲ ኣብ ማዕዶ ዮርዳኖስ ምሳኻ ዝነበረ ንስኻ እውን ዝመስከርካሉ እንሆ ንሱ የጥምቕ፣ ኩሉ ኸኣ ናብኡ ይኸይድ ኣሎ" በልዎ። ዮሃንስ ከኣ መሊሱ በለ፣ "ሰብ ካብ ሰማይ እንተ ዘይተዋህቦስ ሓንቲ እኳ ክወስድ ኣይክእልን እዩ። ኣነ ቀቅድሚኡ ደኣ ተለኣኩ እምበር ክርስቶስ ኣይኮንኩን ከም ዝበልኩ ንስኻትኩምን ባዕልኻትኩም ምስክረ ኢኹም። እቲ መርዓ ዘላቶ ንሱ መርዓዊ እዩ። እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ግና ብድምፂ እቲ መርዓዊ ኣዝዩ ይሕጐስ። ደጊም እዚ ሓጐሰይ ተፈጸመ፣ ንሱ ክዓቢ ኣነ ግና ክንእስ ይግባእ። እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ። ካብ ምድሪ ዝኾነ ምድራዊ እዩ፣ ናይ ምድሪ እውን ይዛረብ። እቲ ካብ ሰማይ ዝመጽእ ዘሎ ግና ንሱ ልዕሊ ኩሉ እዩ። ነታ ምስክሩ ደኣ ዝቕበላ የልቦን እምበር ንሱስ ዝረኣዮን ዝሰምዖን እዩ ዝምስክር። እቲ ነታ ምስክሩ ተቐበላ ግና ኣምላኽ ሓቀኛ ምዃኑ ሓተመ። ኣምላኽ መንፈሱ ሰፊሩ ኣይህብን እዩ እሞ ኣምላኽ ዝለኣኾ ንሱ ቃል ኣምላኽ እዩ ዝነግር። ኣቦ ንወዱ የፍቅሮ እዩ እሞ ኩሉ ኣብ ኢዱ ሃቦ። ብወዲ ዝኣምን ናይ ዘለኣለም ህይወት ኣላቶ፣ እቲ ብወዲ ዘይኣምን ግና ቁጥዓ ኣምላኽ ደኣ ኣብኡ ይነብር እምበር ንህይወት ኣይክርእያን እዩ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ቀዳሚሁ ቃል ውእቱ ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ቃለ አብ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋ ኮነ። ጻኡ ንኡሰ ክርስቲያን። ኦ እግዚኣብሔር ኣምላኽና፣ ብዘይትምርመር ሰብ ብምፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና፣ ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ኣብ ስራሕና ንምክሕ ኣይኮናን። ኦ ነዛ ባህሪና ዝፈታኻያ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን እንደሉን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋእን ደምን ንዓና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንና ንመደምሳስ በደልናን ብዝና ንዝሰራሕናዮ መሰስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሰዓን ንዘለኣለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸዓ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ካብ ርህራሄኻ ንልምን እንደልና ኣሎና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ፣ ሓንቲ ጉባኤ ዝኾነት ሰላም ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ወካዕበ ናሰበኩ ዘኩሎ እግዚአብሔር አብ ለእግዚእነ መድኃኒነ ኢየሱስ ክርስቶስ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ ነፍሶ በሰላም ወይሥም ለነ ህየንቴሁ ኖላዌ ኄር ወዐቃቤ ዲበ መንበሩ ዘብዑለ ጸጋ ይጼጉ። እግዚአብሔር አምላክነ። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሥም ለነ ህየንቴሁ ኖላዌ ኄር ወዐቃቤ ዲበ መንበሩ ዘሀገር ዐባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። በጃኻ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምን ኣለና፣ ኦ መፍቀሪ ሰብ። ካብ ርህራሄኻ ንልምን ንደልን ኣለና፣ ኦ ጎይታ፣ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ማኅበረነ ባርክ ዕቀብ በሰላም። ብዘይ ምቁራጽን ብዘይ ምክልኻልን ቅድስትን ንእድትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንዓና ንኣገልገልትኻን ንኹሉ ህዝብኻን ብደሓር ንዝመጹ ንዘለኣለም ኣለም ሰናይ መዋእል ሃብ። ኦ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ዝለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንሥአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሣኤ ሙታንን ንዘለኣለም ዓለም ዝመጽእ ህይወት ተስፋ ንገብር። ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ሰራዊቱን ብተዳለዎ መለኮት ሓዊ ከይነድድ፣ ኣብ ልቡ ቂምን በቐልን፣ ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከኣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ኦ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚአብሔር አብ ዘለዓለም ዘለሃኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር ንሰብ ብዘይ ጥፍኣት ዝፈጠርካዮ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሃት። ስብሃት። ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር ስምረቱ ለሰብ። ወሰላም በምድር ስምረቱ ለሰብ። ጎይታ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እውን ኣንጽሃና። ንኹልና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ክርስቶስ ኣምላክነ። ድልዋነ ከመ ንትአማኅ በበይናቲነ በአምኃ ቅድሳት። ይቕረ በሉልና። መምስ ጎራብትና ናይ ይቕረታ ሰላምታ ንላወጥ። ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ቅዱስ ዮሃንስ ኣፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን። ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ ምስ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ ብሰላምን ብረድኤትን ይሓልወልና። ምስለ ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ እግዚኣብሔር፣ ሃይለ ሚካኤል፣ ጽገ ማርያም፣ ምስለ ኩሎም ቶም ኣብ ባሕርን ኣብ ምድረ በዳን ኣብ ዝተፈላለየ ዝሓለፉ ይኹን። እግዚአብሔር ምስለ ኩልክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። አልዕሉ አልባቢክሙ። ኀበ እግዚአብሔር አምላክነ። ላዕለ ይኩን ሕሊናክሙ በሰማይ የሀሉ ልብክሙ። አብሩ ኀበ ዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሠናየ። ናሁ ንዜኑ ህላዌሁ ለአብ ዘሀሎ እምቅድመ ይትፈጠር ዓለም ወይሄሉ እስከ ለዓለም። እንሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከኣ ዝነብርን ናይ ኣብ ህልውንኡ ነዘንቱ። ቅድሚኡ የልቦን ድሕሪኡ እውን የልቦን፣ ከምኡ የልቦን፣ ንሱ ከመይ ምዃኑ ዝፈልጥ ከኣ የልቦን። ንሱ ቅድሚ ኩሉ ዝነበረ እዩ። ሰማያት ከይተረበ፣ ገጽ ምድሪ ከይተራእየ፣ እምባታት ከይቆሙ፣ ንውሓት ኣየራት ከይተራሕወ ብህልውንኡ ህልው እዩ። ቀላያት ከይዓመቑ፣ ወሓዝቲ ኣፍላግ ጃሕጃሕ ከይበሉ ብባህሪኡ ህልው እዩ። ንፋሳት ከይነፈሱ ከለዉ፣ መስመስታ መስመስ ከይበለ፣ መባርቕቲ ከይተመልሱ፣ ድምፂ ነጎድጓድ ከይተሰምዐ፣ ግዝፊ ደመናት ከይሰሓወ ብባህሪኡ ህልው እዩ። ብርሃናት ከይበርሁ፣ ጸልማት ከይተጋረደ፣ ብርሃን መዓልቲ ከይበርሀ፣ ለይቲ እውን ከይጸልመተ ብባህሪኡ ህልው እዩ። ፀሓይ ብንውሓት መዓልቲ ከይመለኸ፣ ወርሒ እውን ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ። ከዋኽብቲ ብልጭልጭ ከይበሉ፣ መናፍስቲ ከይተነቓነቑ፣ መላእኽቲ ከይተፈጥሩ ብባህሪኡ ህልው እዩ። ቅድሚ ነባቢት ነፍስን ቅድሚ መዋቲ ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ። ቅድሚ ግዜን ሰዓትን፣ ቅድሚ ለይትን መዓልትን፣ ቅድሚ ኣዋርሕን ዓመታትን፣ ቅድሚ መዋእልን ዘመናትን ብባህሪኡ ህልው እዩ። ምስጋንኡ ካብ ገዛእ ርእሱ እዩ፣ ውዳሴኡ ካብ ባዕሉ እዩ፣ ዝተረኽበ እዩ። ሃብቲ ጸጋ እውን ምሉእን ፍጹምን እዩ። እምበኣርከ እቲ ብኣና ዝተፈልጠ ዘይቁጸርን ዘይስፈርን ሕያውነቱ ነዘንቱ። ብምኽሪ ርጉም ተመን ትእዛዙ ምስ ኣለና፣ ካብታ ናይ ደስታ ገነት ናብ ጥፍኣት ወጻና፣ ካብ ህይወት ናብ ሞት፣ ካብ ሓርነት ናብ ባርነት፣ ኣብ ትሕቲ ዓርኡት ሓጢኣት ተገዛእና። ንሱ ግና ንዓና ንፍጥረቱ ኣይሓደገናን፣ ሸለል እውን ኣይበለናን። ከምቲ ዝበደልናዮ ኣይተቐየመናን። ብሓጢኣትና ፈጺምና ክንጠፍእ ኸኣ ኣይሓደገናን። እኳ ደኣ ኣፍቀረናን መሓረናን ራሕርሃልናን፣ ካብ ኢድ ዝገዝኣና እውን ኣናገፈና። ነብኡ መልኣኽ ምኽሩን የማናይ ኢዱን ሓይሉን ጥበቡን ተበጃውን መድሓንን ዝኾነ ወዱ ለኣኸልና። ካብዚ ዓለም እዚ ዝደለየ ዘበለ ኩሉ ብኡ ፈጠረ። ነቶም ዝሓረዮም ንዓታቶም ጸውዐ፣ ነቶም ዝጸውዖም ንዓታቶም ከኣ ኣፍቀረ፣ ነቶም ዝጸውዖም እውን ንዓታቶም ኣኽበረ፣ ነቶም ዘኽበሮም ንዓታቶም ኣጽደቐ፣ ነቶም ዘጽደቐ እውን ክብሪ ወዱ ክኾኑ ንዓታቶም ሰርዐ። ብኡ ከኣ ካብ ምብትታን ናብታ እትዓቢ እምነት ኣከበና። ንዕኡ እርኑባት ህዝቢ ገበረና፣ ንምስጋንኡ ከኣ ናብኡ ኣቕረበና። ኣብ ቅድሚኡ ንህያዋንን ንሙታንን መዘከርታኦም ምእንቲ ክኸውን ናይ ነፍሲ ወከፍና ኣስማት ኣብ መጽሓፍ ህይወት ጸሓፈ። በእንተ ብፁዕ ወቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ብፁዓነ ጳጳሳቲነ ኣባ መቃርዮስ ወኣባ ሲኖዳ እንዘ የአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ጸጋ መንፈስ ቅዱስ ናባና ለኣኽ፣ ናብ ቅድስት ቤተ ክርስቲያንካ ኣፍ ደጌታት ብምሕረትን ብሃይማኖትን ከም ዝረሓዉ ግበረልና። እምነት ቅድስት ሥላሴኻ ክሳብ መፈጸምታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ፣ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላም ብጥዕናን ነናብ ቦታኦም ምለስ። ንፋስ ሰማያትን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ገጽ ምድሪ ኣብ ዘወትር ሓጎስን ተድላን ግበረልና። ሰላም ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ዝእከቡ ሊቃውንቲ ቤተ ክርስቲያን ሰላምካ ሃብ። ኦ ኣምላኽና፣ ነፍሲ ወከፍ በብስሞም ድማ ኣብ ቅድሚ ሓያላት ሰላም ኣብዝሓሎም። ቅኑዕ ሃይማኖት ኮይኖም ንዝሞቱን ዘዕረፉን ነፍሳት ኣቦታትናን ኣሕዋትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም፣ ብዕጣን ብቁርባን ብወይኒ ሜሮን መብራህቲ መጋረጃ መጻሕፍትን ባባ ኣቑሑ ቤተ ክርስቲያን ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድመ ፍርህ መደንገጺ መንበርካ ምጽዋት ንዘቕርቡልካ ተቐበለሎም። ንዝተጨነቐ ሰብነት ኣሐጉሳ፣ ብጽኑዕ ማእሰርቲ ንዝተኣስሩን ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ ንዝተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና የሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓና ሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ ባርኽ። ንዘለኣለም ሓልዎምን ኣዕብዮምን። መሐሮሙ እግዚኦ ወተሣሃሎሙ ለሊቃነ ጳጳሳት ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ከምኡውን ናይ ዋህድ ህላዌኡ ከመይ ከም ዝኾነ፣ ከመይ ከም ዝወረደ፣ ብኸመይ ከም እተወልደ ነዘንቱ ኣለና። ካብ ኣቦኡ ከይወጸ መጸ፣ ካብ ህላዌኡ ከይተፈልየ ወረደ፣ ካብ ሰለስትነቱ ከይተፈልየ መጸ፣ ካብ ሓድነቱ ከይተነጸለ ወረደ፣ ካብ መንበሩ ከይዘንበለ ኣብ ማህጸን ድንግል ሓደረ። እለ ትነብሩ ተንሥኡ። ኣብ ኩሉ ምሉእ ከሎ ኣብ ማህጸን ተጸንሰ፣ ኣብ ላዕሊ ከይጎደለ ኣብ ማህጸን ተወሰነ፣ ኣብ ምድሪ ከይተወሰኾ ድማ ተወልደ። ውስተ ጽባሕ ነጽሩ። ብዘይ ሓጢኣት ፍጹም ሰብ ኮነ፣ ሰበኽቲ ወንጌሉ ከም ዝመስከርሉ፣ ከም እግዚኣብሔር እናገበረ ከም ባርያ ተራእየ። ንነጽር። በብኡ ከበረ፣ ብመላእኽቲ ተመስገነ፣ ብደቂ ሰብ ተወደሰ፣ ባዕሉ ብባዕሉ እውን ተቐደሰ። ናይ ክብሪ ምስጋና ሰማይ ምድርን መልአ። ንሕና እውን ብልብና ኣይንዕርፍን፣ ቅዱስ፣ ቅዱስ፣ ቅዱስ እናበልና ናይ ክብሪ ምስጋና ኩሉ ሳዕ ነመስግን። ኣውሥኡ። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ። ንስኻ ብኣፍ ኩሉ እትምስገን ብሓቂ ኢየሱስ ክርስቶስ ቅዱስ፣ ቅዱስ፣ ቅዱስ ኢኻ። ንኹሎም ቅዱሳንካ እውን ብሕያውነቱ ቅዱሳን ክኾኑ ሃቦም። ንሳ ኸኣ ዘይትጠፍእን ዘይትልወጥን ቅድስናኡ ስጋኡን ደሙን እያ። ዓይኒ ዘይረኣዮ፣ እዝኒ እውን ዘይሰምዖ፣ ኣብ ልቢ ሰብ ከኣ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ፣ ንቅዱሳን ደቀ መዛሙርቱን ንጹሓን ሃዋርያቱን ስርዓት ምስጢር ቁርባን ኣርኣዮም። አንሥኡ እደዊክሙ ቀሳውስት። ህብስተ በእደዊሁ ቅዱሳት ወብፁዓት ለእንበለ ርስሓት። ነአምን ከመ ዝንቱ ከመ ዝንቱ ውእቱ ነአምን። ናብ ሰማይ ናባኻ ናብ ኣቦኡ ጐይታ ኵሉን ልዕሊ ኵሉን ዝኾንካ እግዚኣብሔር ቀው ኢሉ ጠመተ፣ ኣመስገነ፣ ቈረሰ ድማ ንደቀ መዛሙርቱ ብልዕ ሓቂ ዝኾነ ስጋይ እዚ እዩ ኢሉ ሃቦም። ካብኡ ዝበልዐ ናይ ዘለኣለም ህይወት ኣለዎ፣ ውሰዱ ኵልኹም ካብኡ ብልዑ ድማ በሎም። ኣሜን። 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 ነአምን ወነአምን። ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ። ማይን ወይንን ሓዊስካ ኣመስገነ፣ ሓዊሱ ኣመስገነ፣ ባረኸ፣ ቀደሰ እውን። ንደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመ እዩ፣ ካብኡ ዝሰተየ ናይ ዘለኣለም ህይወት ኣለዎ፣ ውሰዱ ኩልኹም ካብኡ ስተዩ እናበለ ሃቦም። ኣሜን። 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 ወንተአመን ወንጼባከ ኦ እግዚእነ አምላክነ ዝንቱ ውእቱ በአማን ነአምን። ንኣኻትኩምን ነቶም ብድሕሬኹም ዝመጹን እዚ ምልክት እዩ። ልክዕ ክሳዕ ዝመጽእ ከኣ መዘከርታይ ከም ዝግበሩ ብስመይ ኣብ ተኣከብኩምሉ ግዜ ድማ ሞተይን ምትንሳኤይን ናብ ሰማያት ምዕራገይን ኣዘንትዉ። ንዜኑ ሞተከ እግዚኦ ወትንሳኤከ ቅድስተ ነአምን ዕርገተከ ወዳግመ ምጽአተከ ንጼባከ ወንተአምነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። እዞም ዝተኣከብና ንሕና እውን ነቲ ዘይሓምም ሕማሙ ነዘንቱ፣ ነቲ ዘይመውት ሞቱ ነዘንቱ። በታ ምስ ደቀ መዛሙርቱ ዝረፈቐላ ለይቲ ብፍቓድ ኣቦኡን ብናይ ገዛእ ርእሱን ብፍቓዱ ብናይ ገዛእ ርእሱ ፍቓድን ነፍሱ ንሞት ወፈየ። ነቲ ኩሉ ዝሕዝ ሓዝዎ፣ ነቲ ገዛእ ኩሉ ኣሰርዎ፣ ነቲ ሕያዋይ ወዲ ኣምላኽ ኣሰርዎ። ንሳቶም ብቁጥዓ ጎተትዎ፣ ንሱ ግና ብፍቕሪ ሰዓቦም። ከምቲ ኣብ ቅድሚ መቕዝቱ ዘይዛረብ ሕያዋይ በግዕ ደድሕሪኦም እናሰዓበ ከሎ ወሰድዎ። ነቲ ሊቃነ መላእክቲ ብፍርሓትን ብርዓድን ዝቖምሉ ኣብ መጋባእያ ደው ኣበልዎ። ነቲ ሓዳግ ሓጢኣት ሓጥእ በልዎ፣ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ። ነቲ ንሱራፊኤል ዘውዲ ዝደፍኣሎም ኣኽሊል እሾኽ ደፍኡሉ፣ ነቲ ንኪሩቤል ግርማ ዘልብሶም ንላግጺ ቀይሕ ግምጃ ኣልበስዎ። ነቲ ኪሩቤል በኽናፍ ሓዊ ተሸፊኖም ዝኽውልሉ ንዕኡ እኩይ ባርያ ኢዱ ኣትሪሩ ገጹ ጸፍዖ። ነቲ ሰራዊት መላእኽቲ ብዓብዪ ስንባደ ዝሰግድሉ እናኣሽካዕለሉ ኣብ ቅድሚኡ ተንበርከኹ። ኣየ ከምዚ ዝበለ ትሕትና፣ ከመይ ዝበለ ትሕትና እዩ! ከምዚ ዝበለ ትዕግስቲኸ ከመይ ዝበለ ትዕግስቲ እዩ! ከምዚ ዝበለ ዓቕሊኸ ከመይ ዝበለ ዓቕሊ እዩ! ኣየ ከምዚ ዝበለ ሕያውነትከ ከመይ ዝበለ ሕያውነት እዩ! ኣየ ፍቕሪ ክሳዕ ክንድዚ ዝኣክል ንሰብ ምፍቃር! ንወዲ ኣምላክ ካብ መንበሩ ፍቕሪ ሰሓቦ፣ ክሳዕ ሞት ከኣ ኣብጽሖ። ነቲ ኣበሳ ዘይብሉ ከም ኣበሰኛ ሰቐልዎ፣ ነቲ ህይወት ዝፈጠረ ምስ ገበነኛታት ቆጸርዎ። ኣየ እተን ንኣዳም ዝፈጠራ ኣእዳው ብሽንካር ኣብ መስቀል ተሸንከራ። ኣየ እተን ኣብ ገነት ዝተመላለሳ ኣእጋር ብመስማር ኣብ መስቀል ተሰመራ። ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ተሓወሰ መጺጽ ሰተየ። ኣየ ናይ ወልዲ መክርኡ ክዛረብ ዝኽእል ኣየናይ ልሳን፣ ኣየናይ ከናፍር፣ ኣየናይ ኣፍ እዩ? ናይ ፍቑር ወልዲ መከራ ክንገር ከሎ ልቢ ይኽፈል፣ ሕልና ይዓርብ፣ ነፍሲ ትርዕድ፣ ስጋ ይደክም። ዘይመውት ሞተ፣ ንሞት ክስዕሮ ሞተ፣ ንምዉታት ከሕውዮም ሞተ። ብክይዎ ወላህውዎ እለ ታፈቅርዎ። ኢየሱስ ኣማኑኤል ኣምላክነ። ኣማኑኤል ኣምላክነ። ኢየሱስ መድኃኒነ። ኢየሱስ መድኃኒነ። ክርስቶስ ንጉሥነ። ክርስቶስ ንጉሥ። ዋይ፣ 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 ጻድቃን ሰባት ካብ ዕንጸይቲ ኣውረድዎ፣ ንመግነዚ ሥጋኡ ኸኣ ከርበን ምእሽቱን ንጹሕ ዓለባን ኣምጽኡ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም እተወልደ፣ ኦ ጐይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና እተሰቕለ፣ ኦ ጐይታ ይቕረ በለልና። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ። ተዘከረነ እግዚኦ በውስተ መንግሥትከ። በከመ ተዘከርኮ ለፈያታዊ ዘየማነ ዘሀሎከ ዲበ ዕፀ መስቀል ቅዱስ። ኣብ ሳልሰይቲ መዓልቲ ንነፍሱ ምስ ሥጋኡ ኣዋሃዳ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ንዘለዓለመ ዓለም ኣሜን። ይኹን ይኹነልና። ቅዱስ ሥሉስ። ካብ ምዉታት ብዘይ ጥፍኣት ፈጺሙ ተንሥአ፣ ካብ ባርነት ሓጢኣት ከኣ ሓራ ገበረና። በታ ሥጋ እቲኣ ድማ ብሓይሊ መለኮቱ ናብ ሰማያት፣ ናብቲ ናይ ጥንቲ ህላዌኡ ዓረገ። ርእስኹም ኣብ ቅድሚ እግዚኣብሔር ኣምላኽ ኣድንኑ። ኦ ጐይታ፣ ንልምነካን ንማልደካን ኣለና፣ ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንጹሓን ሃዋርያትካን ቅዱስ መንፈስካ ዝሰደድካ፣ ከምኡ እቲ ነፍስናን ሥጋናን መንፈስናን ዝቕድስ ቅዱስ መንፈስካ ስደደልና። ብእኡ ካብ ኩሉ ሓጢኣትና ንጹሓን ክንከውን፣ ምስጢር መለኮትካ ንምቕባል ከኣ ክንቀርብን፣ ከመይ መንግስትን ሓይልን ምስጋናን ንዘለኣለም ናትካ እዩ። ነታ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና፣ ምስ ኣቦታትና ቅዱሳን ሃዋርያት ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና፣ ስምካ ይመስገን፣ መንግስትኻ ትምጻእ እናበልና ክንጽውዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ፣ ካብ ላዕሊ ካብ ልዑል ሰማያ ሰማያት ይምጻእ። ነዚ ህብስቲ እዚ ይባርኽ፣ ነዚ ጽዋዕ እዚ እውን ይቐድስ። ነዚ ህብስቲ እዚ ምስቲ መሕወይ ስጋኻ ሓደ ይግበሮ፣ ከምኡ እውን ነዚ ጽዋዕ እዚ ምስቲ ሓዳግ ሓጢኣት ዝኾነ ደምካ ሓደ ይግበሮ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። በኩሉ ልብነ አስተብቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ወይሄሉ ለትውልደ ትውልድ ለዓለመ ዓለም። እዚ ወይኒ እዚ ምስዚ ህብስቲ እዚ ሓደ ይኹን፣ ንኽብርን ካብ ሓጢኣት ንምንጻህን ንትንሳኤ ሙታንን ንርስቲ መንግስተ ሰማያትን ንህይወት ዘለዓለምን ይኹን። ኣሜን። ይበር በዘዚአከ መንፈስ ቅዱስ። በዘዚአከ ወፈውሰነ። ወፈውሰነ። በዝንቱ ጵርስፎራ። በዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ዘለኩሉ ዓለም። ዘለኩሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ለይኩን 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 ብሩከ ለይኩን። ፈኑ ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥእ ኦ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እምብሓድሽ ኩሉን ዝሕዝ እግዚኣብሔር ኣቦ ጐይታናን መድሓንናን ኢየሱስ ክርስቶስ ንልምን ኣሎና። ኣየ እዚ ምስጢር እዚ ዘይምርመርን ዘይትርጎምን እዩ። ስሙ መን እዩ? ስም ኣቦኡ ኸ መን እዩ? ሃገሩ ኸ ኣበይ እዩ? ሓሳብ ልቢ ኣዕሚቑን ሓሲቡን ምኽንያት ነገሩ ክረክብን ቀዳማይን ደሓራይን ኩነታቱ ክነግርን ኣይክእልን እዩ። ክንሰምዖ ብእንኽእሎ መጠን ንሱ ባዕሉ ብዛዕባ ኣቦኡን ብዛዕባ ገዛእ ርእሱን ኣዘንተወልና። ነዚ ካባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመጸ መድሓኒና ብሓቂ ንሱ እዩ። ንህይወት ኩሉ ዓለም ኣብ ቀራንዮ ከም ተሰውአ እዚ ንሕና ንድሕነትና እንስውኦ ዘለና ኸኣ ንሱ እዩ። እዚ ህብስቲ እዚ ከምዚ እትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን። እንታይ ደኣ እሾኽ ሓጢኣት ዘንድድ መለኮታዊ ሓዊ እዩ። ንዓመጽቲ ዝበልዕ ሓዊ፣ ንሓጥኣን ዘንድድ ውዑይ ሓዊ እዩ። ኣቱም ኣሕዋተይ ምእመናን ኣስተውዕሉ፣ ገዛእ ርእስኹም መርምሩ፣ ተጠንቀቑ። ካባና ገለ እኳ ብስጋኡ ነውሪ ብነፍሱ ኸኣ ሓጢኣት ዘለዎ ሰብ እንተሎ ይከልከል ኣይምጻእ። ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ፣ ኣብዚ ኣይቁም። እቲ ነፍሱን ስጋኡን ዘንጽሀ ግና ንኡድ እዩ እሞ ይምጻእ ይቀበል፣ እግዚኣብሔር ኣምላኽና እዩ እሞ ምእንቲ ሓጢኣቱ ይለምን። እስመ መሃሪ ውእቱ እግዚኣብሔር ኣምላክነ። ጸልዩ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ ከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአብስለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሎ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ምሕረት እግዚኣብሔር ካብ መጀመርታ ዓለም ጀሚሩ ክሳዕ መወዳእታ ዓለም እዩ። እንሆ ምሕረት እግዚኣብሔር ከኣ ነቲ ሓጢኣት ዓለም ዘርሕቕ ሓደ ወዱ ብምልኣኹ እዩ። ንኻህናት ኩሉ ማእሰሪ ሓጢኣት ክፈትሑ ልሳን እሳት ዝሃበ እግዚኣብሔር ምሕረቱ እዚ እዩ። ሕጂ ድማ ኦ እግዚኣብሔር ኣምላኽና ሰማያዊ ኣቦና ካብ ማእሰር ሞት ፍትሓና። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ወንብጻሕ ቅድመ ገጹ ለመድኃኔ ዓለም። በአሚነ ዚአሁ ለክርስቶስ ንገኒ። ኆኃተ መኳንንት እለ ትቀውሙ አትሕቱ ርእሰክሙ። ኣቱም ደው ኢልኩም ዘለኹም ርእስኹም ኣድንኑ። እወ ክሓድገልኩም ሕደጉ፣ ይቕረ በሉ፣ ይቕረ ክብለልኩም። እወ ናብ ጥፍኣት ከይትኣትዉ ጸልዩ። ጥፍኣት ከኣ ኣብ ሰብነትካ ነውሪ ሓጢኣት ከሎካ ስጋኡ ብድፍረት ምቕባሉን ደሙ ብዘይ ምፍራህ ምስታይን እዩ። ሕጂ ኸኣ ብንጹህ ልብን ብትሑት ነፍስን ብጽሩይ ስጋን ናብ መድሓኒትና ንቕረብ። ንዑ ንስገድን ንገዛኣዮን። ስግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን የሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ኸኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ብፍልጠት ብዘይፍልጠት እንተበደሉ፣ ኦ ጐይታ፣ ንኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ንዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ፣ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀሪ ሰብ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ ካብ በደልን መርገምን ኣድሕኖም። ኦ ጐይታ፣ ብእንዛረቦን እንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ኣባ ኣንጦንዮስ ነብሱ የዕርፍ፣ ንጳጳስና ኣባ መቃርዮስ፣ ንጳጳስና ኣባ ሽኖዳ ዘክሮም። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንሃገርና ኤርትራ ዘክራ። ኦ ጐይታ፣ ንሊቃነ ጳጳሳት፣ ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን መዘምራን ደናግላን መነኮሳን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ፣ ብጽኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም። ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ሓሲኻ ምሓልን ምውጋዝን ኣድሕነና። ክሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ኣረማውያንን ካብ ምጽንባር ኣድሕነና። ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣንን ካብ ሕጂ ክሳብ ንዘለኣለም ፈጺምና ከም ንርሕቅ ግበረና። ኦ ጐይታ፣ ፍቓድካን ድልየትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለመ ዓለም ኣሜን። እዝሊ ናብ ግእዝ ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ነጽር። ቅድሳት ለቅዱሳን። ኣሐዱ ኣብ ቅዱስ፣ ኣሐዱ ቅዱስ፣ ኣሐዱ ውእቱ መንፈስ ቅዱስ። እግዚኣብሔር ምስለ ኩልክም። እግዚኦ። መሃረነ። እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ። እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ ክርስቶስ፣ እግዚኦ መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ። ሃሎክሙ አትክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም ዕብየት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ይቕረልካ፣ ንነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ተንሥኡ ለጸሎት። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ሥጋ ጎይታናን መድሓናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ሥጋኡን ደሙን እዩ። ኣሜን። ኣኣምን፣ ኣኣምን፣ ኣኣምን ክሳዕ ደሓረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ሥጋኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣኣምን፣ ኣኣምን፣ ኣኣምን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣኣምን፣ ኣኣምን፣ ኣኣምን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሥጋኡን ደሙን ከም ዝኾነ እመን። ንዕኡ ምስጋናን ክብርን ስግደትን ዝግብኦ እዩ፣ ምስ ለዋህ ሰማያዊ ኣቦኡን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም። ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋእቲ ሥጋ ወድኻ፣ እንሆ ሓደ ወድኻ ሞይቱ እዩ እሞ፣ በዚ ኹሉ ሓጢኣተይ ኣነሕስየለይ። እንሆ ኣብ ቀራንዮ ዝፈሰሰ ወድኻ ደም ወድኻ ምንታይ ይተርር ኣሎ? እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ደሙ ተቐበለለይ፣ ከመይ ፍቁር ወድኻ ምእንቲ ኸስምረካ፣ ኲናትን ሽንካርን ተቐቢሉ። ምስ ደሓንኩ ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ፣ ኦ ጐይታ፣ ንሱ ጽኑዕ ከሳሲ ስለ ዝኾነ፣ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ፣ ካብ ህይወተይ ካባኻ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓንየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ተተስዐ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ እውን ክፉእ ስራሕ። ብኣርኣያኻን ብምስልኻን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርስሔ። ገለ ሰናይ ግብሪ የብለይን፣ እንተኾነ ንዓይ ብምፍጣር ምእንቲ ምድሓነይ ሰብ ስለ ዝኾንካ፣ ምእንቲ ኸቡር መስቀልካ መሕወዪ ስለ ዝኾነ ሞትካን ኣብ ሳልሳይቲ መዓልቲ ምትንሳእ። ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃን እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ፣ መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበን። ብኽልተ ወገን ድንግል ብዝኾነት ፖለቲካ ብናይ ዮሃንስ መጥምቕ ልማን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደል ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው። ዘአትናቴዎስ ምዕራፍ 106 ካብ ፍቕዲ 13። ኣብ ካልእ ኣንቀጽ ድማ ከምዚ ይብል፣ ደቂ ኣዳም ውሉድ እግዚኣብሔር ምእንቲ ክኾኑ፣ ወዲ እግዚኣብሔር ሰብ ኮነ። ከመይሲ እቲ ዝተወልደ ቃል ቅድሚ ኩሉ ዘመናት ካብ እግዚኣብሔር ኣብ ተወልደ። እግዚኣብሔር ቃል ሰብ ኮይኑ ምውላዱ፣ ንምዝራቡ ከኣ ሕልና ሰብ ዝረሓቐን እዩ። ምስጢሩ ከኣ ብልቢ መርሚርና ንምዝራብ ኣይከኣልን እዩ። ከመይ ቅድሚ ኩሉ ናይ ላዕልን ታሕትን ፍጥረታት ቀዳማይ እዩ። ፈጣሪኦም ከኣ ባዕሉ እዩ። ግናኸ ፍቓዱ ካብ እግዝእትነ ማርያም ሰብ ኮይኑ ተራእየ። ከምኡውን ቅዱስ ቄርሎስ ብዛዕባ ክልቲኡ ህላዌ ከምዚ በለ፣ ፍሉያት ኣይኮኑን፣ እንታይ ደኣ ብሓድነት ብምስጋናን ማዕረ እዮም። ብድሕሪ ተዋህዶ ንዘለኣለም ምፍልላይ የብሎምን። ሓደ ኣብቲ ሓደ ሓደን እንተ ተባህለ እኳ፣ ከምኡ ኩሉ ነገር ናብ ክልተ ክኸፍልዎ ኣይግባእን እዩ። ከመይ ባዕሉ ተዋህዶ ሓደ ህላዌ፣ ሓደ ኣካል እዩ። ከምኡ ድማ እቲ ምሁር ሓዋርያ ጳውሎስ ወንጌል ክምህር ከሎ ከምዚ በለ፣ ደጋዊ ሰብነትና ክልወጥ እዩ፣ እቲ ውሽጣዊ ሰብነትና ግና ካብ ዕለት ናብ ዕለት ክሕደስ እዩ። ውሽጣዊ ሰብነትና ክብል ከሎ ኣብቲ ደጋዊ ሰብነትና ዝሓደረ ማለት እዩ። በዚ ሓቂ ተዛረበ፣ ግናኸ ሓደ ደኣ ገበሮ እምበር ክልተ ኣይከፈሎን። ናይ ቁስጥንጥንያ ኤጲስቆጶስ ቅዱስ ዮሃንስ እውን ከምዚ በለ፣ ናይ ብሓቂ ፀሓይ ጽድቂ ኣብ ማሕፀን ድንግል ሓደረ፣ ዘይውሰንን ዘይልወጥን እዩ። ንሱ ከመይ ከም ዝኾነ ኣይምርመርን። እግዚኣብሔር ከኣሊ ስለ ዝኾነ ከም ፍቓዱ ኩሉ ዝገብር እዩ። ሓንቲ እኳ ዝሰኣኖ ነገር የልቦን። ባዕሉ ፍቓዱ ወረደ፣ ንኹሉ ፍጥረት ድማ ኣድሓኖ። ኣምላኽ ከሎ ሰብ ኮነ፣ በቲ ናትና ሕማም ተሳቐየ። ምእንቲ እዚ መለኮት ሰብ ናብ ምዃን ኣይተለወጠን፣ ሰብነት እውን መለኮት ናብ ምዃን ኣይተለወጠን። ከመይ እግዚኣብሔር ቅድሚ ዓለም ዝነበረ እዩ፣ ከምቲ ቀደም ዝነበሮ ኮይኑ ድማ ይነብር፣ ኣይልወጥን እዩ። ካብቲ ዝወደቕናዮ ውድቀት ከተንስኣና፣ ካብቲ ዝበጻሕናዮ ጥፍኣትን ጉድኣትን ክብጀወና ምእንታና ስጋ ተዋህደ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። ቅድመ መንፈስ ቅዱስ በላዕለ ህብስት ወወይን ሶበ ይብል ካህን ጸጋ መንፈስ ቅዱስ ፈኑ። ማእከለ ዛቲ ቅድስት ቤተ ክርስቲያን ይወልጦሙ ከመ አባላተ ክርስቶስ ይኩን በኃይለ ስልጣኑ ዕፁብ ወመንክር ኪኑ። ሰላም ለክሙ ጻድቃን ወሰማዕት እለ አዕረፍኩም በዛቲ ዕለት። መዋእለ ዓለም አንትሙ በብዙኅ ትዕግሥት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሣእ ሞት። ሰላም ለክሙ ጻድቃነ ዛቲ ዕለት ኵልክሙ ዑዱ አንስት በበአስማቲክሙ። ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ በክርስቶስ በሥጋሁ ወደሙ። እግዚኦ ኵነኔከ ሀባ ለሀገር ጽድቀከኒ ለወልደ ሀገር። አግርር ዕቀብ ሕዝባ ሃይማኖታ ቅድስት ቤተ ክርስቲያን። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም ወልድኪ ሣህሎ ይክፍለነ። ጸልዩ በእንቲአነ ወበእንተ ኵሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ፣ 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 ቅዱስ ዘይትነገር ሀበኒ ከመ እንሣእ ለሕይወተ ዘእንተ ሥጋ ወደም ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእሕየው ለከ ዘእገብር በዚአከ ፈቃድ በተአምኖ እፄውዐከ አብ። መንግሥትከ። Another one. Oh, here, here. እግዚኦ በላዕሌነ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ስብሐት ዓለም ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ቅዱስ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ቅዱስ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ዘይትነገር ከመ ለሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእየቡ ለከ ዘእገብር ዘዚአከ ፈቃደ በተአምኖ እጼውዐከ አብ መንግሥተከ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም ወለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ፣ ቅዱስ፣ ቅዱስ ይትነገር። ሀበኒ ከመ እሣሀል ለሕይወት ዘእንተ ሥጋ ወደም ዘእንበለ ኩነኔ። ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእሕየው ለከ ዘእገብር ዘዚአከ ፈቃደ በተአምኖ እጼውዐከ አበ ወእጼውዕ መንግሥትከ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ካልእ ትሑት ወስቡሕ። ወለከ ስብሐት። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክህለቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወመሰንቆ፣ ሰብሕዎ በከበሮ ወበትስብእት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ትሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ። ዘተመጦ ነ ንስእል ወንትማኅፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ ኵሉ ሳዕን ንዘለዓለምን። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ተመጦ ነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ። ኵሉ ሳዕን ንዘለዓለም ዓለምን። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ወነአኵት ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ድማ ንቅዱስ ስሙ የመስግን ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ኦ ጐይታ፣ ኣብ ቅድሚ ምስጋና ቅድስናኻ ክሳድ ሥጋን ነፍስን መንፈስን ትሕት ንዘበሉ ሰብኡትን ኣንስትን ባሮትካ ናብ ልማኖኦም ጽን በል። ብበረኸት ሰማያውያን ሓያላት መላእኽትኻ ንዓታቶምን ንዓታተንን ባርኽ። ብኹሉ ምግባር ሰናይ ከኣ ምስኦም ኩን። ምቕባል ቅዱስ ምስጢርካ ሃቦም። ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም። ኣሜን። ስጋኦምን ነፍሶምን መንፈሶምን ዝምግብ ይኹን። ኣሜን። ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ሥጋኻን ዝሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ መንግሥቲ ገጽካ መርኣይ ይግበረልና። እቶም ሥጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ዝሃብካና ዘመን ክንስሓሉ ናብ ቅዱስ ሥጋኻን ክቡር ደምካን ክንቀርበሉ ድማ ጎይታናን ኣምላኽናን መድሓንናን ኢየሱስ ባዕልኻ ርድኣና። ኣሜን። ነቲ ንድሕሪ ዝመልሰና ዲያብሎስ ኣርሒቕካ ናይ ትብዓት መንፈስ ዓዲልካ ብሓጢኣትና ተኣሚንና ብንስሓ ተሓጺብና ቅዱስ ሥጋኻን ክቡር ደምካን በሊዕና ክንፍወስ ንስኻ ፈቒድካልና ኢኻ እሞ ኩልና ክንቀርብ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና የርክበሉ እየ እንዳበልና ሞት ከይተርክበና ምሳና ዝነበሩ ትማሊ ሎሚ የለውን፣ ንሕና ድማ ጽባሕ ንኾኖ ኣይንፈልጥን ኢና እሞ ነቲ ዝሃብካና ግዜ ኣምላኽና ተኣዘዝናዮ ክንፍጽም ናብ ሰማይ ክንጥምተሉ ምስጢራትካ ክንካፈለሉ ንስኻ ርድኣና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኣብ መንጎ መናእሰያትና ድማ ኣምላኽና ሰላምን ህድኣትን ምርግጋእን ኣውርደልና። ኣሜን። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ እግዚኣብሔር ሃይለ ሚካኤል፣ ጽጌ ማርያም፣ እቶም ኣብ ባሕርን ኣብ ምድረ በዳን ኣብ ዝተፈላለየ ቦታ ኩሎም ዝዓረፉ ወገናትና፣ ዓበይትን ንኣሽቱን ሰብኡትን ኣንስትን ድማ ኣምላኽና ናይ ነፍሲ ዕረፍቲ ሃበልና። ኣሜን። ኣብ ሓዘን ዘለዉ ድማ ኣጸናንዓልና። እቶም ኣሜን። ክሳዕ ሕጂ ንቡር ቀብሪ ዘይረኸቡ ከም ክዳን ተዓጺፎም ኣብ ኣርማድዮ ተቐሚጦም ዘለዉ ድማ ኣምላኽና ሓመድ ኣዳም ዝለብስሉ ስድራ ቤቶም ዝቐብጽሉ ግዜ ድማ ሃበና። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ካብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ እግዚኣብሔር ይመስገን። ጥዕና ደሓን ዶ ኣለኻ? መድኃኔ ክርስቶስ። ደሓን እያ። መጽያ ኣላ። ብስም ቅዱስ ስምካ ናይ መዘምራን ክዳን ክዳን ስለ ዝኾነ ኣቦና ከመይ ክንገብር? ቅዱስካ ንርከብ ኣሎና፣ ንርከብ ኣሎና። ሰብ ቅዱስ ስምካ ልደት ዮርዳኖስ። እዚኦም ወዱ እሞ፣ እዚኦም ምስ ወዱ ድሕሪ እታ ትምህርቲ ሽዑ ለቢሶም ተዳልዮም ምስ መጹ፣ ነፍሲ ድሕሪ እታ ትምህርቲ ቅድሚ ምሕጻብ ክዝምሩ እቶም መዘምራን፣ ሎሚ እዚኦም ክሕወሱ። ያ ኩሉ ዓለም መስዋዕተ ድሕነትና፣ መስዋዕተ ድሕነትና። ክርስቶስ ቃላ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብዛሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእንጸጋ፣ ጸጋ ዘእንጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ክዝምረሉ ንዓይ ዘፍቅረኒ፣ ሓጢኣት ገዲፉ ህይወት ሂቡኒ፣ ተዘይከኣልኩ ክመልስ ውሬታ፣ ከመስግኖ እየ ይኽበር ናተይ ጎይታ። ክዝምረሉ ንዓይ ዘፍቅረኒ፣ ሓጢኣት ገዲፉ ህይወት ሂቡኒ፣ ተዘይከኣልኩ ክመልስ ውሬታ፣ ከመስግኖ እየ ይኽበር ናተይ ጎይታ። ፍቕረይ ሰሃቦ ካብ ላዕሊ ሰማይ፣ ናብ ምድሪ መጸ ኣምላኽ ኣዶናይ። ዕርቃኑ ኮነ ጸጋ ከልበሰኒ፣ ስለይ ተሰቕለ ህይወት ክህበኒ። ዕርቃኑ ኮነ ጸጋ ከልበሰኒ፣ ስለይ ተሰቕለ ህይወት ክህበኒ። ክዝምረሉ ንዓይ ዘፍቅረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክዝምረታ፣ ከመስግኖ እየ ናተይ ጎይታ። በጃ ኮይኑኒ ብኽቡር ደሙ፣ ለጌወን የለን ከይዱ ሃዲሙ። ኣርዑተይ ኣምልኽዎ ካብ ክሳደይ፣ ኣዊጁ ጎይታ ናተይ ናጽነተይ። ኣርዑተይ ኣምልኽዎ ካብ ክሳደይ፣ ኣዊጁ ጎይታ ናተይ ናጽነተይ። ክዝምረሉ ንዓይ ዘፍቅረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክመልስ ውለታ፣ ከመስግኖ እየ ይኽበር ናተይ ጎይታ። ንቅዱስ ቃሉ ጽሒፉ ልበይ፣ ሓድሽ ኪዳኑ ሂቡኒ ጎይታይ። ተቐዲዱ እዩ ዕጹው መጋረጃ፣ ጎይታ ኮይኑኒ ናይ ዘለኣለም በጃ። ተቐዲዱ እቲ ዕጹው መጋረጃ፣ ጎይታ ኮይኑኒ ናይ ዘለኣለም በጃ። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክመልስ ውሬታ፣ ከመስግኖ እየ ይኽበር ናተይ ጎይታ። ስሙ ኢየሱስ ናይ ዓለም መድሕን፣ ውዒሉ መስቀል ሞተይ ከድሕን፣ ካብ ውድቀተይ ኣልዒሉኒ ብኢዱ፣ ሒዘዮ ኣለኹ ናይ ህይወት መንገዱ። ካብ ውድቀተይ ኣልዒሉኒ ብኢዱ፣ ሒዘዮ ኣለኹ ናይ ህይወት መንገዱ። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክመልስ ውሬታ፣ ከመስግኖ እየ ይኽበር ናተይ ጎይታ። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክመልስ ውሬታ፣ ከመስግኖ እየ ናተይ ጎይታ። መርዓት ወትብሎ ትቄድሶ መርዓት ወትብሎ ወልድየ ሆየ ቃልከ ኣዳም፣ ወልድየ ሆየ ቃልከ ኣዳም፣ ወልድየ ሆየ ቃልከ ኣዳም፣ ወልድየ ሆየ ቃልከ ኣዳም። ትዌድሶ መርዓት ወትብሎ፣ ትዌድሶ መርዓት ወትብሎ፣ ወልድየ ሆየ ቃልከ ኣዳም፣ ወልድየ ሆየ ቃልከ ኣዳም፣ ወልድየ ሆየ ቃልከ ኣዳም፣ ወልድየ ሆየ ቃልከ ኣዳም። ትዌድሶ መርዓት ወትብሎ፣ ትዌድሶ መርዓት ወትብሎ፣ ወልድየ ሆየ ቃልከ ኣዳም፣ ወልድየ ሆየ ቃልከ ኣዳም፣ ወልድየ ሆየ ቃልከ ኣዳም፣ ወልድየ ሆየ ቃልከ። በመስቀሉ ወበቃሉ፣ በመስቀሉ ወበቃሉ ኣዕበዮሙ ለአበዊነ፣ ኣዕበዮሙ ለአበዊነ፣ ኣዕበዮሙ ለአበዊነ፣ ኣዕበዮሙ ለአበዊነ። በመስቀሉ ወበቃሉ፣ በመስቀሉ ወበቃሉ ኣዕበዮሙ ለአበዊነ፣ ኣዕበዮሙ ለአበዊነ፣ ኣዕበዮሙ ለአበዊነ፣ ኣዕበዮሙ ለአበዊነ። በመስቀሉ ወበቃሉ፣ በመስቀሉ ወበቃሉ ኣዕበዮሙ ለአበዊነ፣ ኣዕበዮሙ ለአበዊነ፣ ኣዕበዮሙ ለአበዊነ፣ ኣዕበዮሙ ለአበዊነ። ነፍሰይ ናብ ኣምላኽ የማዕቁባ ወየልዕል ናባኻ፣ ተቐማጠይ ተንሲእ ቅድሜኻ ተደፊእ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ተቐማጠይ ተንሲእ ኣብ ቅድሜኻ ተደፊእ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲእ ቅድሜኻ ተደፊእ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ተመስገን። ከመይ ኣለኻ? ደሓን ዲኻ ጥዕና? ጽናሕ፣ ትውጻእ፣ ትውጻእ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ደሓን ዶ ሓዲርኩም? ርኅሩኅ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት፣ ንምህልላ፣ ንንስሓ፣ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸለበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሎሚ ከም ፍቓድ እግዚኣብሔር ቅድስቲ ቤተ ክርስቲያን ትዝክሮ ቀዳማይ ዕለት 27 ኩሉ ግዜ ወርሓዊ እቲ ኣብ መስቀል ዝወዓለልና ብመስቀሉ ዝተበጀወና ውዕለት መስቀል ንዝከረሉ ክኸውን ከሎ፣ ብፍላይ ከኣ ካብ ዕለት 26 መስከረም ክሳብ ብ5 ሕዳር ን40 መዓልቲ ጎይታናን መድሓኒናን የሱስ ክርስቶስ ኣዴና ቅድስት ድንግል ማርያም ምስ ቅዱስ ዮሴፍ ንግብጺ ዝተሰድሉ ስደት እያ ትዝክር እዩ። እዚ ስደት እዚ ኸኣ ነቶም ካብ ገነት ተሰዲድና፣ ካብ ሓቂ ተሰዲድና ዝነበርና፣ ባርነት ዝነበርና ዋጋ ክኸፍል ዝተሰዶ ስደት እዩ። እቲ ዘሕለፍዎ፣ ኣብ ስደት ኣብ ግብጺ ዘሕለፍዎ ኣዝዩ መሪር ከቢድ እኳ እንተኾነ፣ ቅድስት ቤተ ክርስቲያን ግን ብማህሌትን ብውዳሴን ብሓጎስን ትዝክሮ እዩ። ምኽንያቱ እቲ ናቶም ስደት ንዓና ምምላስ ናብ ገነት፣ እቲ ናታቶም ውርደት ንዓና ንኽብረት፣ እቲ ናታቶም ሕስራን ንዓና ንሓርነት ንናጽነት ስለ ዝኸፈልዎ እዩ። ምእንቲ እዚ ካብቲ ሎሚ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበቡልና ወንጌላዊ ቅዱስ ዮሃንስ ኣብ ዝጸሓፎ ምዕራፍ 3 ካብ 25 ጀሚሩ ከም ዝብል፣ ድሕሪ እዚ ኢየሱስ ምስ ደቀ መዛሙርቱ ናብ ምድሪ ይሁዳ ኸደ። ኣብኡ ኸኣ ምሳታቶም ይመላለስን የጥምቕን ነበረ። ዮሃንስ ገና ኣብ ቤት ማእሰርቲ ኣተወን ነበረ እሞ፣ ኣብ ሄኖን ኣብ ጥቓ ሳሌም ብዙሕ ማይ ስለ ዝነበረ፣ ዮሃንስ ኣብኡ የጥምቕ ነበረ። ይመጹን ይጥመቑን ከኣ ነበሩ። ሽዑ ኣብ መንጎ ደቀ መዛሙርቲ ዮሃንስን ሓደ ኣይሁዳውን ብዛዕባ ምጽራይ ክርክር ተንስአ። ናብ ዮሃንስ መጺኦም፣ "መምህር፣ እቲ ኣብ ዮርዳኖስ ምሳኻ ዝነበረ፣ ንስኻ እውን ዝመስከርካሉ፣ እንሆ ንሱ የጥምቕ፣ ኩሉ ኸኣ ናብኡ ይኸይድ ኣሎ" በልዎ። ዮሃንስ ከኣ መሊሱ በለ፣ "ሰብ ካብ ሰማይ እንተ ዘይተዋህቦ፣ ሓንቲ እኳ ክወስድ ኣይክእልን እዩ። ኣነ ቐቅድሚኡ ደኣ ተለኣኽኩ እምበር ክርስቶስ ኣይኮንኩን ከም ዝበልኩኹም፣ ንስኻትኩም ባዕልኻትኩም ምስክረይ ኢኹም። እቲ መርዓት ዘላቶ ንሱ መርዓዊ እዩ። እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ግና ብድምጺ እቲ መርዓዊ ይሕጐስ፣ ደጊም ሓጐሰይ ተፈጸመ። ንሱ ኽዓቢ፣ ኣነ ኽንእስ ይግባእ። እቲ ኻብ ላዕሊ ዝመጽእ ዘሎ ንሱ ልዕሊ ኹሉ እዩ። ካብ ምድሪ ዝኾነ ምድራዊ እዩ፣ ናይ ምድሪ ይዛረብ። እቲ ሰማያዊ ካብ ሰማይ ዝመጽእ ዘሎ ግና ንሱ ልዕሊ ኹሉ እዩ። ነታ ምስክሩ ደኣ ዝቕበላ የልቦን እምበር፣ ንሱስ ዝረኣዮን ዝሰምዖን እዩ ዝምስክር እዩ። እቲ ነታ ምስክሩ እተቐበላ ግና ኣምላኽ ሓቀኛ ምዃኑ ሓተመ። ኣምላኽ መንፈሱ ሰፊሩ ኣይህብን እዩ እሞ፣ ኣምላኽ ዝለኣኾ ንሱ ቃል ኣምላኽ ይዛረብ። ኣቦ ንወዱ የፍቅሮ እዩ እሞ፣ ኩሉ ኣብ ኢዱ ሃቦ። ብወዲ ዝኣምን ናይ ዘለኣለም ህይወት ኣላቶ፣ እቲ ብወዲ ዘይኣምን ግና ቁጥዓ ኣምላኽ ደኣ ኣብኡ ይነብር እምበር፣ ንህይወት ኣይክሪኣን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ደጊም ሓጎሰይ ተፈጸመ። ክብሪ ንዝኽሪ ስሙ ይኹን። ኣብተን ዘለዋና ቁሩብ ደቓይቕ በዛ ሓሳብ እዚኣ ንሓድሕድና ከነስተንትን ኢና ኢሉ። ደጊም ሓጎሰይ ተፈጸመ። ከምቲ ክንሰምዖ ዝጸናሕና፣ ደቀ መዛሙርቲ ዮሃንስ ስክፍታ ነይርዎም። እቲ ስክፍታ ኸኣ እንታይ እዩ? ገንሸል ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ዮሃንስ ንክርስቶስ ስለ ዝመስከረሉ፣ ብዙሓት ካብ ደቀ መዛሙርቲ ዮሃንስ ናብ ክርስቶስ ክኸዱ ጀሚሮም። ስለዚ እቲ ንስኻ ዝመስከርካሉ እዩ። ኣብ ዮርዳኖስ ንስኻ ዝመስከርካሉ ብዙሕ ህዝቢ ናብኡ ይኸይድ ኣሎ እዩ። ኩሉ ግዜ ዓለም ካብ ምጥቋስ ዓዲ ኣይትውዕልን እያ። እግዚኣብሔር ዘስተውዕሎ ኣእምሮ ይሃበና። ስለዚ መምህሮም ብኻልእ መምህር ከይትካእ፣ ናታቶም ንዮሃንስ ምስዓቦም ከንቱ ከይከውን፣ እዚ ስክፍታ እዚ ኣሕዲሮም እዮም። ንስኻ እንተ ዘይትምስክረሉ፣ ንስኻ ስቕ ኢልካ እንተ ዘይትርኢ፣ ልዕሌኻ ጸብለል ኣይምበለን እሞ፣ ልዕሌኻ ይኸይድ ኣሎ እሞ ተጠንቀቕ ዝዓይነቱ መልእኽቲ እዩ። ከምዚ ዝመሰለ ሓሳብ ኩሉ ግዜ ዘጋጥመና፣ ኩሉ ግዜ ንብሎን ንገብሮን ብፍላጥ ኮነ ብዘይምፍላጥ ዝመጽእ እዩ። እታ ቀንዲ ኣርእስትና ግን እቶም ደቂ ኣምላኽ ነቲ ከምኡ ዝመሰለ መልእኽቲ ብኸመይ ይምልሱሉ እዩ። ስለዚ ዮሃንስ እንታይ እዩ ዝብሎም? ካብ ቅድም እውን ኣነ ከም ዘይኮንኩ ነጊረኩም እየ። እቲ ዝድሕረይ ዝመጽእ ካባይ ከም ዝዓቢ መስኪረልኩም እየ። ኣነ ክትሕት ንሱ ክዓቢ ይግባእ። ደጊም ሓጎሰይ ተፈጸመ። እቲ መርዓት ዘላቶ ንሱ መርዓዊ እዩ። እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ግና ብድምጺ እቲ መርዓዊ ይሕጎስ። ደጊም ሓጎሰይ ተፈጸመ። ንሕና ዘሐጉሰና ሓጎስ ንብሎ እንታይ ክኸውን ይኽእል እዩ? ብምንታይ እዩ ተሓጒሱ ዮሃንስ? ካብቲ ዘይሕጉስ ዝበሃል፣ ካብቲ ገሊጽዎ ዘሎ፣ እቲ መርዓት ዘላቶ ንሱ መርዓዊ እዩ ኢሉ። እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ኸኣ ብድምጺ እቲ መርዓዊ ይሕጎስ። ደጊም ሓጎሰይ ተፈጸመ። ስለ ቃላቱ እግዚኣብሔር ዝተመስገነ ይኹን። ሓጎስ ዝብል ኣርእስቲ ኢና ክንርኢ። ብእግዚኣብሔር ምሕጓስ። ሓጎስ ማለት ብእግዚኣብሔር ምሕጓስ። ካልኣይ፣ ኣብ ቅድሚ እግዚኣብሔር ቅቡል ብዝኾነ ሓጎስ ምሕጓስ እዩ። ሳልሳይ፣ ናይ እግዚኣብሔር ብምዃንና ዝስምዓና ሓጎስ፣ እንሕጎሶ ሓጎስ። ራብዓይ፣ ብምስላጥ ዕዮ ዝመጽእ፣ ዕዮና ክሰልጠና ከሎ፣ ምህርትና ክቐድወና ከሎ ንሕጎሶ ሓጎስ እዩ። ሓሙሻይ፣ ብውድቀት ጸላእትና ምሕጓስ ከቢድ መዘዝ የስዕብ እዩ። ሻዱሻይ፣ ምስ ሓጢኣት ዝተተሓሓዘ ሓጎስ። ናይ መወዳእታ ኸኣ ዘለኣለማዊ ሓጎስ እዩ። ሓጎስ ጥዑም እዩ። ሓጎስ ናይ ስነ ኣእምሮ ሰብ ሞያ ከይተረፈ ሰብ ክሕጎስ ከም ዘለዎ ሓደ ካብቲ መድሃኒት ምዃኑ ይገልጹ እዮም። ዋላ እቲ ኣገባብ ኣተሓጓጉሳ ዝተፈላለየ ይኹን ኢሉ። ስለዚ ሓጎስ ሓደ ክፋል ናይ ህይወትና እዩ። ሓደ ጥዑይ ሰብ ዝበሃል ቅቡል ሓጎስ ምስ ዝህልዎ እዩ። ግን እንታይ ዓይነት ሓጎስ እዩ? እታ ቀዳመይቲ ብእግዚኣብሔር ምሕጓስ እዩ። ሃዋርያ ቅዱስ ጳውሎስ ናብ ፊልጵስዩስ ኣብ ዝለኣኾ መልእኽቱ ምዕራፍ 4 ቁጽሪ 4 እንታይ ኢሉ? "ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ ይብል ኣለኹ።" ኩሉ ግዜ ባህሪ ኣምላኽ፣ ጸጋ ኣምላኽ፣ መጋቢነት ኣምላኽ፣ ፍርዲ ኣምላኽ፣ ፍትሒ ኣምላኽ፣ ዘለኣለማውነት ኣምላኽ እናዘከርና ንሕጎሶ ሓጎስ፣ እዚ ኩነታት ምርካብ ምስኣን፣ ሕማም ጥዕና ዘይቅይሮ ሓጎስ እዩ። ስለዚ ኣዴና ቅድስት ድንግል ማርያም ከኣ ከምዚ ሓጎስ እዚ ትሕጎስ እያ ነይራ ኢሉ። ወንጌላዊ ቅዱስ ሉቃስ ኣብ ምዕራፍ 1 ካብ 47 49፣ መንፈሰይ ከኣ ብኣምላኸይ በቲ መድሓንየይ ባህ ይብሎ እዩ። ቅድሚ እቲ ዝገበረላ ነገር ምዝርዛራ ኣዴና ቅድስት ድንግል ማርያም፣ መንፈሰይ ብኣምላኸይ በቲ መድሓንየይ ባህ ይብሎ፣ ውርደት ባሪኡ ስለ ዝረኣየ፣ እቲ ሓያል ዓብዪ ነገር ገይርለይ እሞ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶታት ብፅእቲ ክብሉኒ እዮም። ስለዚ እቲ ቀዳማይ ሓጎስ ብእግዚኣብሔር ብባህርያቱ እንሕጎሶ ሓጎስ እዩ። እቲ ካልኣይ ሓጎስ ናይ እግዚኣብሔር ብምዃንና እንሕጎሶ ሓጎስ እዩ። እንኳን ናይ እግዚኣብሔር ክትከውን፣ ክቡር ሓው፣ ክብርቲ ሓብቲ ክህልውካ ከለዉ እውን ከም ስጋ ሓበን ዝስምዓካ እዩ። ናይ እግዚኣብሔር ምዃን ግን ሓለፋ ሓለፋ ኣለዎ እዩ። እግዚኣብሔር ዘስተውዕሉ ኣእምሮ ይሃበና። እቶም መንፈስ እግዚኣብሔር ዝገለጸሎም እዮም ከኣ ዝያዳ ዘስተንትንዎን ዝርድእዎን ኢሉ። ነቢይ ኤርምያስ ኣብ ምዕራፍ 15 ቁጽሪ 16 እንታይ ኢሉ? "ወእግዚኣብሔር ኣምላኽ ሰራዊት፣ ቃላትካ ምስ ረኸብክዎ በላዕኽዎ፣ ብስምካ ተሰሚየ እሞ ቃላትካ ሓጎሰይን ፍስሃ ልበይን እዩ። ብስምካ ተሰሚየ ናትካ ኮይነ እዩ። ናይ እግዚኣብሔር ነቢይ፣ ናይ እግዚኣብሔር ልኡኽ፣ እቲ ኩሉ ሓሳረ መከራ እንዳጸገበ ማለት እዩ። ብቤተሰቡ፣ ብፈተውቱ፣ ብመራሕቲ ሃይማኖት፣ ብሰበ ስልጣን ለይትን መዓልትን ኣብ ጎዳጉድን ኣብ ማእሰርትን እናተሳቀየ ከሎ፣ ብስምካ ተሰሚየ ናትካ እየ እሞ ቃላትካ ንልበይ ፍስሃን ሓጎስን መልኦ እዩ። እቲ ዝወርዶ ዝነበረ መከራን ሽግርን እንደዝጽብጽብ ነይሩ፣ እዚ ሓጎስ እዚ ክመጽእ ኣይክእልን እዩ። ስለዚ ናቱ ብምዃኑ፣ ናትካ ብምዃነይ፣ ምኽንያቱ ኣነ ቆልዓ እየ፣ ኣነ ሕፃን እየ፣ ዝፈልጦ የብለይን ክብሎ ከሎ እንታይ ኢልዎ? ኣብ ምዕራፍ 1 ንዝክሮ ኢና። ኣብ ማሕፀን ከይሃነጽኩኻ ቀደስኩኻ፣ ካብ ማሕፀን ከይወጻኻ ፈለጥኩኻ፣ ነቢይ ንኣህዛብ ክትከውን መደብኩኻ። ኣብቲ ዝተባሃልካዮ ኺድ፣ ዝተባሃልካዮ ኸኣ ተዛረብ እምበር ቆልዓ እየ ኣይትበል ኢሉ። ነዚ ጸዋዕታ እዚ ምስ ተዘከረ እዩ እቲ ካብ ማሕፀን ወላዲተይ ዝቐደሰኒ፣ ዝሓረየኒ፣ ናብ መልእኽቲ እዚ ዝመደበኒ ኢሉ ከመስግን ከሎ፣ ንቓላትካ ምስ ረኸብክዎ በላዕክዎ፣ ብስምካ ተሰሚየ ናትካ እየ እሞ ቃላትካ ንልበይ ፍስሃን ሓጎስን መልኡ። ኣብታ ርእስቲ ናይ ዮሃንስ እንታይ ኢሉ? እቲ ዓርኪ መርዓዊ ኸኣ ብድምፂ እቲ መርዓዊ ይሕጎስ ኢሉ። ምኽንያቱ እተን ኣባጊዕ ድምፂ ናይቲ ጓሳ ይሰምዓ የለልያ እየን። ድምፂ ናይቲ ተኹላ ኸኣ ጸቢቐን እየን ዝፈልጣ። ካብቲ ተኹላ ይገልባ፣ ናብቲ በጊዕ፣ ናብቲ ሕያዋይ ጓሳ ኸኣ ይጠብቃ ይለብጋ እዩ። ሳልሳይ፣ ኣብ ቅድሚ እግዚኣብሔር ቅቡል ዝኾነ ሓጎስ እዩ። ሓጎስ ጽቡቕ እዩ። እቲ ንሕና ንሕጎሶ ሓጎስ ኣብ ቅድሚ እግዚኣብሔር ሓጎስ እንተዘይኮይኑ፣ እቲ ንሕና ንሕጎሶ ሓጎስ ንኻልኦት ዝጎድእ ዘሕዝን እንተ ደኣ ኮይኑ፣ እቲ ንሕና ንሕጎሶ ሓጎስ ድሕሪኡ ሓዘን ዘምጽእ እንተ ደኣ ኮይኑ፣ እዚ ሓጎስ ኣይኮነን እዩ። ስለዚ ኣብ ወንጌል ሉቃስ ምዕራፍ 10 ቁጽሪ 20፣ ግና ኸ ስምኩም ኣብ ሰማይ ስለ ዝተጻሕፈ ደኣ ኣዚኹም ተሓጎሱ እምበር፣ መናፍስቲ ስለ ዝተገዝእልኩም እተመልኩልኩምን ኣይትተሓጎሱ። ቀሊል ነገር ኣይኮነን። ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ ኢሉ ሂብዎም ኮይኑሎም። ሕሙማት ፈዊሶም፣ ኣጋንንቲ ኣውፂኦም ብስሙ ምስ ተመልሱ፣ እናተሓጎሱ ምስ መጹ፣ መወዳእታ ሓጎስ እሱ ኣይኮነን እዩ። ኣጋንንቲ ምውፃእ ኣይኮነን መወዳእታ ሓጎስ። ሕሙማን ምፍዋስ ኣይኮነን መወዳእታ ሓጎስ። ምኽንያቱ ብዙሓት ኣጋንንቲ ውፅኦም፣ ብዙሓት ሕሙማት መፈዊሶም፣ ብሕማም ሓጢኣት ዝተጎድኡ፣ ከይተነስሑ ዝጠፍኡ ብዙሓት ስለ ዘለዉ፣ ጎይታናን መድሓኒናን የሱስ ክርስቶስ ነዚ ሓሳብ እዚ ክእርም፣ ኣስማትኩም ኣብ ሰማይ ስለ ዝተጻሕፈ ደኣ ተሓጎስ እምበር፣ ኣጋንንቲ ስለ ዝወፅልኩም፣ ብጸሎት ሕሙማን ስለ ዝፈወስኩም፣ በዚ ኣይትተሓጎሱ እዩ። ስለዚ ኸዓ ኣቦታትና ሃዋርያት ብትኽክል ምስ መሃሮም፣ ነቲ ዝተምሃርዎ ኣጽኒዖም ዝተሓጎስዎ ሓጎስ እንተርኢና፣ ኣብ ግብረ ሃዋርያት 5:41፣ ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተቖጽሩ፣ ኣብ ቅድሚ እቶም ዋዕላ እናተሓጎሱ ኸዱ። እቲ ምስጢር ሓጎስ ምስ ተረድኦም፣ ኣጋንንቲ ምስ ኣውጽልኩም፣ ዕዮኹም ምስ ቀንዓልኩም፣ ምህርትኹም ምስ ሰለጠኩም በዛ ኣይትተሓጎሱ። እቲ ናይ መወዳእታ ሓጎስ ኣስማትኩም ኣብ ሰማያት፣ ኣስማትኩም ኣብ መዝገብ ህይወት ተጻሒፉ ከም ዘሎ ምስ ፈለጥኩም፣ ምስ ኣረጋገጽኩም በዚ ተሓጎሱ ስለ ዝበሎም፣ ብኸመይ ክሕጎሱ ጀሚሮም? ምእንቲ ስሙ ክሓስሩ፣ ምእንቲ ስሙ ክዋረዱ፣ ምእንቲ ስሙ ክግረፉ ብቑዓት ኮይኖም ስለ ዝተረኽቡ፣ ካብቲ ዋዕላ እናተሓጎሱ ወጹ። ክብሪ ንዝኽሪ ስሙ ይኹን። ጎይታናን መድሓኒናን የሱስ ክርስቶስ ኣብ መንጎ ሓዘንን ሓጎስን ዘሎ ክገልጽ ከሎ፣ ኣብ ወንጌል ዮሃንስ ምዕራፍ 16 ቁጽሪ 20፣ "ንስኻትኩም ክትበኽዩን ክትሓዝኑን ኢኹም፣ ዓለም ግና ባህ ክብላ እዩ። ንስኻትኩም ክትጉህዩ ኢኹም፣ ግና ኸታ ጓሂኹም ናብ ሓጎስ ከም ዝልወጥ ብሓቂ ብሓቂ እብለኩም ኣለኹ።" ሎሚ ጸገምና እንታይ እዩ? በቲ ዓለም ትሕጎሶ ሓጎስ ክንሕጎስ ስለ ንደሊ፣ ምስ ዓለም ክንሕጎስ ስለ ንደሊ እዩ ምስቲ ሒዝናዮ ዘለና መንፈሳዊ ህይወት ዝገላበጠና ዘሎ እዩ። ስለዚ ብንጹር እንታይ ኢልዎም? "ንስኻትኩም ክትበኽዩን ክትሓዝኑን ኢኹም" ኢሉ። ዓለም ግና ባህ ክብላ እዩ። እቲ ዓለም ባህ ዝብላ ናይ ዓለም ሓጎስ ንዓኻትኩም ሓጎስ ኣይኮነን። ኣትቀዲሙ ኣጠንቂቕዎም እዩ። ዓለም ግና ባህ ክብላ እዩ። ንስኻትኩም ክትጉህዩ ኢኹም፣ ግናኸ እቲ ጓሂኹም ናብ ሓጎስ ከም ዝልወጥ ብሓቂ ብሓቂ ይብለኩም ኣለኹ። ኣልግብ ኣቢሉ፣ "ኣባይ ሰላም ምእንቲ ክትረኽቡ ዝነገርኩኹም፣ ኣብ ዓለም ጸበባ ኣለኩም።" ህድእ ኢልና ነስተውዕሎ እሞ፣ "ጸበባ ኣለኩም" እንዳበለስ ክትሕጎሱ ኢኹም። "ጸበባ ኣለኩም" እንዳበለስ ሰላም ኣለኩም። "ኣባይ ሰላም ምእንቲ ክትረኽቡ ዝነገርኩኹም፣ ኣብ ዓለም ጸበባ ኣለኩም፣ ግና ኸጀኹም ኣነ ንዓለም ስዒረያ" ኢሉ መለሰሎም። ስለ ቃላቱ እግዚኣብሔር ተመስገነ ይኹን። ራብዓይቲ ብምስላጥ ዕዮ ዝመጽእ ሓጎስ እዩ። ዕዮና ክቐድወልና ከሎ፣ ምህርትና ክቐድወልና፣ ዕዮና ክሰልጠና ከሎ ንሕጎሶ ሓጎስ እዩ። ውጽኢቱ ብዘየገድስ ንሕጎሶ ሓጎስ ኣቦታትና ሃዋርያት ዝተሓጎስዎ መጀመርያ ጎይታ የሱስ ክርስቶስ ከኣ ዝኣረሞም ኢሉ። እቶም 70 ልኡኻት ከኣ "ጎይታይ፣ ኣጋንንቲ ድማ ብስምካ ይግዝኡና ኣለዉ" እናበሉ ብሓጎስ ተመልሱሉ እዩ። ኣብ ላዕሊ ርኢናያ ነርና። ነዚኣ ጎይታናን መድሓኒናን የሱስ ክርስቶስ ኣሪምዋ እዩ። እቲ ሓሙሻይ ብውድቀት ጸላእትና ምሕጓስ ከቢድ መዘዝ የምጽእ እዩ። ቃል ኣምላኽ እዩ። እንሆ እቲ ዓርኪ መርዓዊ ኸኣ ብድምፂ እቲ መርዓዊ ይሕጎስ። ሎሚ እንታይ ኮይኑ ኢሉ? "ሓጎሰይ ተፈጸመ" ኢሉ። ኣብ ምሳሌ ምዕራፍ 24 ካብ 17 ክሳብ 18፣ "እግዚኣብሔር ነዚ ርእዩ ኸይጉህ እሞ ክርኡ ካብኡ ኸይመልስ ጸላኢኻ እንተወደቐ ኣይትተሓጎስ፣ እንተጸደፈ ኸኣ ልብኻ ደስ ኣይበሎ" እዩ። መለክዒ ናይ ክርስትናና እዩ። ሰብ ሕማቕና ንብሎም፣ ኣብ ሕማቕና ውዒሎም ንብሎም ሰባት ብኣምላኽ ድዩ ብኻልእ ዝኾነ ሽግር ክመጾም ከሎ ብኡ እንድሕር ንሕጎስ ኮይንና ክርስትያን ከም ዘይኮንና፣ ሰዓብቲ ክርስቶስ ከም ዘይኮንና ሓደ ካብቲ መለለዩ እዩ። ምኽንያቱ ቃል ኣምላኽ ከምኡ እዩ ዝብል ዘሎ። "እግዚኣብሔር ነዚ ርእዩ ኸይጉህ እሞ ክርኡ ካብኡ ኸይመልስሲ ጸላኢኻ እንተወደቐ ኣይትተሓጎስ፣ እንተጸደፈ ኸኣ ልብኻ ደስ ኣይበሎ።" ዋላ ንዓይ ሕማቕ እንተገበረኒ፣ ንስኻ ግን ስለይ ስለ ሕማቕ ዝገብር መጺኻ ስለ ዝተሰቐልካ፣ ነቶም ሕማቕ ዝገብሩ ኸኣ ናብ ጽቡቕ ምለሶም። ኩሉ ግዜ መልእኽቲ ቤተ ክርስቲያን ዝግፍዑ ሰባት ሓራ ክወፁ፣ ገፋዕቲ ኸኣ ተነሲሖም ናብ ኣምላኽ ክመፁ፣ ዕላማ ቤተ ክርስቲያን ንኹሉ ሰብ ድሕነት እዩ፣ ንኹሉ ሰብ ምሕረት እዩ። እቲ ሕማቕ ዝረክብ ዘሎ ከይቅየም፣ ሕነ ክፈዲ ከይብል፣ ከየጉረምርም፣ ተስፋ ከይቆርጽ፣ ምልኣት ክረክብ ምእንቲ፣ እቲ ዝብድል ዘሎ ኸኣ ተነሲሑ ናብ ኣምላኽ ክመጽእ፣ ዕላማ እግዚኣብሔር ኩሉ ፍጡር ክድሕን፣ ኩሉ ፍጡር ናብ ህይወት ክመጽእ እዩ። ስለዚ ጸላኢኹም እንተወደቐ ኣይትተሓጎሱ። ብውድቀት ጸላኢኹም እንተተሓጒስኩም፣ እቲ ናቱ ውድቀት ናባኹም ከምጽእ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ስጋ ሓያል እዩ። እሱ ስለ ዝኾነ እዩ ኸኣ በቲ ጸቢብ ኣፍ ደገ ንምእታው ተጋደሉ። ሻዱሻይ ምስ ሓጢኣት ዝተተሓሓዘ ሓጎስ እዩ። ብዙሕ ግዜ እቲ ዝተለማመድናዮ ሓጎስ እሱ እዩ። ዝብላዕ ተረኺብካ፣ ስተር ተረኺብካ፣ እቲ መብዛሕትኡ ግዜ ሓጎስ ንብሎ ንሱ እዩ። ስለዚ ኸኣ እዩ ቃል ኣምላኽ ንዓለም ኣይትምሰልዋ እዩ። ኣብ ማቴዎስ 14:6 ሄሮድስ ዝተወልደሉ መዓልቲ ምስ ኣብዓሉ፣ ጓል ሄሮድያዳ ኣብ ማእከል ኮይና ሳዕስዐት፣ ንሄሮድስ ኸኣ ኣሐጐሰቶ እዩ። ሽዑ ንሽዑ እዩ እቲ ሓጐስ ናብ ሓዘን ተለዊጡ። ንዮሃንስ ብምቕታል እቲ ዝኸፍአ ነውሪ ፈጺሙ ታሪኹ ዘበላሸወሉ ሄሮድስ ኣብ ግዜ ሓጐሱ እዩ። እግዚኣብሔር ዘስተውዕል ኣእምሮ ይሃበና። ኩሉ ግዜ ኣብ ቀብሪ ዝንበበልና ኣብ ወንጌል ሉቃስ 16:19፣ ቀይሕ ክዳንን ክቡር በፍታን ዝኽደን፣ ኩሉ መዓልቲ ኸኣ እናጋየጸ ዝሕጐስ ሃብታም ሰብኣይ። ብምሕጓሱ ኣይኮነን፣ ጽቡቕ ብምኽዳኑ ኣይኮነን፣ ግን ንነፍሱ ንስግኡ ከሐጉስ ከሎ ብዛዕባ ነፍሱ ስለ ዘይሓሰበ፣ ንነፍሱ ብልዒ ስተይ ተሓጐሲ ክብል ከሎ ስለ ዘይጾመ፣ ስለ ዘይጸለየ፣ ስለ ዘይቆረበ፣ ስለ ዘይሰገደ፣ መገዲ ኣምላኽ ስለ ዝሓዘ እዩ እምበር ስለ ዝተሓጐሰ ኣይኮነን ሓጢኣት ተቖጺርሉ። ስለዚ ቃል ኣምላኽ ተሸገሩን ጓሃዩን ብኸዩን ሰሓቕኩም ናብ ብኽያት፣ ሓጐስኩም ናብ ሓዘን ይለወጥ። ኣብ ቅድሚ እግዚኣብሔር ትሕት በሉ፣ እግዚኣብሔር ከኣ ልዕል ከብለኩም እዩ። እቲ ናይ መወዳእታ ሓጐስ፣ ሓጐስ ኣምላኽ፣ ሓጐስ ደቂ ኣምላኽ፣ ሓጐስ ክርስትያን፣ በቲ ኣብ ዘለኣለማዊ ህይወት ንረኽቦ ሓጐስ፣ እቲ ተስፋ ኣብቲ ዘለኣለማዊ ህይወት ዘለና እዩ። ኣብዚ ናይ ሎሚ ናይ ጽጌ ወርሓት ከኣ እንታይ እዩ ዝብል? ምዕረ ትትፌሣሕ ሶበ ተሐዝን ለሕፃን ወላዲቱ እዩ። ኣዴና ቅድስት ድንግል ማርያም በቲ ዝሓዘነቶ መጠን ትሕጐስ ነበረት እዩ። ምዕረ ትትፌሣሕ ሶበ ተሐዝን፣ በቲ ትሕጐሶ ዝነበረ፣ በቲ ትሓዝኖ መጠን ትሕጐሶ ዝነበረት ናታ ውርደት ንህዝቢ ዓለም፣ ንደቂ ኣምላኽ በረኸት ስለ ዝኸውን፣ ህይወት ስለ ዝኸውን፣ ነቲ ውጽኢቱ ስለ ዝረኣየት እዩ። ስለዚ እቲ ሰማያዊ ሓጐስ ኣብ ዳንኤል 12:3፣ እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ክበርሁ እዮም እዩ። ስለዚ እዚ ሓጐስ እዚ ሓንሳብ ምስ ተሓጐስና ዘይንጉህየሉ፣ ሓንሳብ ምስ ለበስና ዘይንዓርቀሉ፣ ሓንሳብ ምስ ተሸምና ዘይንሰዓረሉ ዘለኣለማዊ ክብሪ፣ ዘለኣለማዊ መንግስቲ እዩ። ንዘለኣለመ ዓለም ከም ከዋኽብቲ ኣብ ጠፈር ኣብ ሰማይ ክበርሁ እዮም። ሽዑ ጻድቃን ኣብታ መንግስቲ ኣቦኦም ከም ጸሓይ ክበርሁ እዮም፣ እቲ ሰምዕ እዝኒ ዘላቶ ይስማዕ። ስለዚ እቶም ጻድቃን ተባሂሎም ዘለዉ እንታይ ዝኾኑ እዮም? ኣብ ሒደት እሙናት ዝኾኑ። ከምኡ ኢሉ ገሊጽዎ ኣሎ ኣብ ማቴዎስ 25:21፣ እቲ ጐይትኡ ሕራይ ኣታ ሕያዋይን እሙንን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጐስ ጐይታኻ እቶ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ናብዚ ሓጐስ እዚ ኣብ ምድሪ በቲ እግዚኣብሔር ዝሕጐሰሉ ሓጐስ ክንሕጐስ፣ ኣብ ምድሪ ነባሪ ሓጐስ ክንሕጐስ፣ ኣብ ምድሪ ምስ እግዚኣብሔር፣ ምስ ቃል እግዚኣብሔር ዘይጻረር ሓጐስ ክንሕጐስ፣ ኣብ ምድሪ ምስ ሰባት ፈተውትና ኾኑ ጸላእትና፣ ቀረብትና ኾኑ ርሑቓትና ዘይጉድእሉ ሓጐስ ክንሕጐስ ከመይ ክንከውን ከም ዘለና ዲያቆናትና ዘንበቡልና መልእኽቲ ሃዋርያ ቅዱስ ጴጥሮስ ምዕራፍ 1 ካብ 8 ክሳብ 9፣ ነዚ ኸይረአኹምዎ እተፍቅርዎ፣ ሕጂ እውን ከይረአኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍስኹም ምስ ረኸብኩም፣ ብዘይንገር ሓጐስ ክትሕጐሱ ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ኣዒንቲ እግዚኣብሔር ናብ ጻድቃን እየን ዝርእያ፣ ኣእዛኑ እውን ናብ ጸሎቶም። ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እዩ እሞ፣ ህይወት ዝፈቱ፣ ጽቡቓት መዓልታት ክርኢ ዝደሊ፣ ልሳኑ ካብ ክፉእ፣ ከናፍሩ እውን ተንኮል ከይዛረባ ይኸልክል፣ ካብ እከይ ይዝበል፣ ሰናይ ከኣ ይግበር፣ ንሰላም ይድለያ፣ ይስዓባ እውን። ህይወት ዝፈቱ፣ ጽቡቓት መዓልታት ክርኢ ዝደሊ፣ ኩላህና ህይወት ንፈቱ፣ ኩላህና ጽቡቓት መዓልታት ክንርኢ ንደሊ፣ እቲ መገዲ ንኸደሉ ኸኣ ብንጹር ተቐሚጥልና እዩ። ካልኣይ ዲያቆንና ንፍቀ ዲያቆን በዚኣ እዩ ዛዚምልና ማለት እዩ። ህይወት ዝፈቱ፣ ጽቡቓት መዓልታት ክርኢ ዝደሊ፣ ልሳኑ ካብ ክፉእ፣ ከናፍሩ ተንኮል ከይዛረባ ይኸልክል፣ ካብ እከይ ይዝበል፣ ሰናይ ከኣ ይግበር፣ ንሰላም ይድለያ፣ ይስዓባ እውን ኢሉ። ስለዚ ከናፍርና፣ ልሳንና፣ ኩሉ ኣካላትና ንኽብሪ ኣምላኽ ክንጥቀመሉ እግዚኣብሔር ጸግዑ የብዝሃልና። ደጊም ሓጎሰይ ተፈጸመ። ዮሃንስ ክብረት ስለ ዝረኸቦ፣ ሽመት ስለ ዝነበሮ፣ ሃብቲ ቅድሚኡ ስለ ዝተቐረበሉ ኣይኮነን። ኣብ ቅድሚኡ እንታይ እዩ ተቐሪቡ ነይሩ? ኣብ ቅድሚኡ ማእሰርቲ ተቐሪቡ፣ ኣብ ቅድሚኡ ሴፍ እዩ ተቐሪቡ ነይሩ ኢሉ። እቲ ዝኸዶ ዝነበረ ዘለኣለማዊ ሓጎስ ስለ ዝረኣዮ ግን ደጊም ሓጎሰይ ተፈጸመ ኢሉ። ኣምላኽ ዝኸብረሉ ሓጎስ፣ ነባሪ ሓጎስ ክንሕጎስ፣ ልዕሊ ኩሉ ኸኣ ኣብቲ ናይ ዘለኣለማዊ ሓጎስ ክፍልና ክኸውን ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ንመልእኽቲ ቅድስት ቤተ ክርስቲያን ጽን ኢልኩም ስለ ዝሰማዕኹሞ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ራእይ ከመይ ሓዲርኩም? ከመይ ቀኒኹም? እንኳዕ ናብዚ ክቡር መዓልቲ ብደሓነ ሰላም ኣብጽሓና። እቶም ኩልኹም ብመራኸቢ ብዙሃን ኣብ ዝተፈላለየ ቦታ ኮንኩም ምሳና ዝሓደርኩም ዘርፈድኩም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። ደቅናን ኣሕዋትናን ኣሓትናን መዘምራን ድማ ዝማሬ መላእኽቲ የስምዓልና፣ ክዝምርሉ የንብርኩም። ኣቦና ኣቦይ መርጌታ ቃለ ህይወት የስምዓልና። እቲ ንሰምዖ ምስ ህይወትና ከነዋህዶ፣ ከምቲ እተምሃርናዮ ክንነብረሉ እሞ፣ ሓጎስና ምድራዊ ዘይኮነ ሰማያዊ፣ ግዝያዊ ዘይኮነ ድማ ዘለኣለማዊ ክኸውን እግዚኣብሔር ንኹልና ይሓግዘና። ሰማዕናዮ ቃሉ ኣብ ክንዲ ሓደ 30፣ 60፣ 100 ኣብ ህይወትና ሰናይ ፍረ ክፈሪ ንኹልና ኣምላኽና ይሓግዘና። ሕራይ ሓውና ብርሃነ መልእኽቲ ኣለዎ እሞ ብድሕሪኡ ብጸሎት ክንዓጹ ኢና ማለት እዩ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ስድራ ቤት ኣምላኽ ከመይ ቀኒኹም? ከመይ ኣለኹም? ተኣኪብና ከነመስግኖ ፈቓዱ ዝኾነ ኣምላኽ ክብሪ ምስጋናን ይብጽሓዮ። ሎሚ ብዙሕ ሓበሬታ እኳ የብለይን። እታ ናይ መጀመርታ፣ ርእሶም ኣብዚ እንተ ደኣ ኣሊኻ፣ ታንክ ዩ። መብዛሕትኹም ኣብቲ ላዕሊ ናይ ሰበኻ ጉባኤ ኦፊስ ኣሎ። ብኡ መእተዊ ኣስካላ፣ ሓደ ጸሊም ኣስካላ ኣለና። ሕጂ ንዑ ካብ ላዕሊ ኾንካ ክትሪኦ ከለኻሲ ሓደ እዩ ዝመስል። ሰብ ንኸይወድቕ ንኸየብል፣ ዝሓለፈ ቀዳም ርእሶም መጺኡ ብጫ ቀለም ኣጸቢቑ ለኺዎ ኣሎ እሞ ታንክ ዩ ንኽብል ኢለ እየ። ካብ ንዘራረብ ክልተ ድዩ ሰለስተ ሰሙን ኢና ጌርና፣ ግን ደሓን እቲ ቀለም ክገዝኣልካ እየ፣ ዋላ እቲ ብሩሹን ክገዝኣልካ እየ ኢለዮ። ሕጂ ከምዚ ቶሎ ኢሉ ቀዳም ዝመጽኡ ኣይመስለንን ነይሩ። ሕጂ ዓርቢ ደዊሉ፣ "ጽባሕ መጽእ ኣለኹ፣ ኣበይ ኣሎ እቲ ቀለም?" ኢሉኒ። በስመ ኣብ፣ ቀለምሲ የለን ኢለዮ። እምበር ደሓን ባዕለይ ቀለም ባዕለይ ክገዝእ እየ፣ ብሩሽ ክገዝእ እየ፣ ኩሉ ነገር ከብል እየ። እሞ በል ሕራይ እቲ ርሲት መቐርበለይ እሞ ክንከፍለካ ኢለዮ። ኖ፣ ንመድሃኔኣለም እዚ ብነጻ ዝወሃብ ኢሉኒ እሞ፣ ሕጂ ሽሙ ስለ ዝገለጽኩ ኣብ ሽግር እውን ይኣትው ኸውን፣ ግን ደሓን ታንክ ዩ። ያ፣ ከምኡ እውን ትማሊ ምሸት ኣብቲ ቤተክርስትያን፣ ኣብቲ ደገ ሰላም፣ ደገ ሰላም ግን ቅጽሪ ብምሉእ እንድዩ። ኦኬ፣ ኤኒወይ፣ ደገ ሰላም ትማሊ ክስታይ ነይሩና፣ ናይ መርዓ መልሲ ነይሩ። ናይ መርዓ መልሲ ስለ ዝነበረ፣ ያው ፍርቂ ለይቲ ሰዓት 1 እዮም ኩሎም ወፂኦም ከይዶም። ሕጂ ንግሆ ክንመፅእ ከለና ግን ናይ ሰንበት ትምህርቲ እውን ስለ ዘለና፣ እቲ መናብር ኩሉ ክዘጋጆ ስለ ዘለዎ፣ የሕዋትና ዶክተር በላይ ተኽላይ፣ ሳሙኤል ሎሚ ንግሆ፣ ከምኡ እውን ሰለሞን ዓንደ ሚካኤል ኣቐድም ኣቢሎም መጺኦም ኩሉ ሰሪዖም ኣለዉ እሞ ንዖም እውን የቐንየልና ንብል። ታንክ ዩ። ብመስከረም 24 ድማ እዘን ኣሕዋትና ኣብ ማሕበር ተስፋ ጉጅለ ሓደ 884 ቅርሺ ረኺብና ኣለና ኢለን ኣለዋ። ሎም መዓልቲ እውን ከምኡ ናይ ማሕበር ተስፋ ኣኼባ ስለ ዘሎ በጃኻትክን ኣዴታት መጻ ኣኼባ ክትሳተፋ ተባሂልክን ኣለኽን። ሕጂ ክኣቱ ከሎ ሓደ ጽቡቕ ጽላል ኣብቲ ጠረጴዛ ኮፍ ኢሉ ነይሩ ማለት እዩ። ሕጂ ሳባ ያ ክትዛረብ ኣለካ ብዛዕባ ጽላል ኢላትኒ ማለት እዩ። ኣነ ድማ መን እዩ ምጽእዎ ኢለያ። ኣደ ዲና ምጽኤንኦ ወይስ ኣቦ ኢለዮም። ኖ ኖ፣ ኣቦታትሲ ኣየምጽኡን እዮም ጽላል። ኣዴን ክኾና ዘለዋ እሞ ኣደ እንተ ደኣ ኾንክን ታንክ ዩ፣ ሓፍትና እንተ ደኣ ኾንክን ድማ ታንክ ዩ። ጽላል መጸ ተቐቢልናዮ ኣለና፣ ንቤተ ክህነት ክንህቦም ኢና። ሓደ ስድራ ናይ ሎሚ ዘፍትሑ 400 ናይ ፍትሓት፣ 300 ናይ ሎሚ ሕምባሻ ዓጽዮም ኣለዉ እዩ ዝብል። ግን ከፊሎም ዶ ሓይሽን ዓጽዮም ኣለውስ? ኦኬ፣ ያ፣ እሱ ሓይሽ ከማን ዓጽዮም ኣለዉ፣ ሸፊኖም ኣለዉ። ከምኡውን ናይ ሎሚ ዘፍትሑ ሓደ ስድራ 100፣ ከምኡውን ካልኣይ ስድራ ቤት ሎሚ ዘፍትሑ ሓደ ስድራ 100 ሂቦም ኣለዉ። እዚ ንቤተ ክርስቲያን ሓገዘይ እዩ፣ ሽመይ ባዕሉ ይፈልጦ እዩ እሞ ኢለን ሓንቲ ኣደ ክኾና ኣለወን፣ 100 ሂበን ኣለዋ። ሳሙኤል መጽኤ ከዛርበኩም እየ ኢሉ ነይሩ፣ ግን ዝጠለመ እዩ ዝመስል፣ ኣይሪኦን ኣለኹ። ስለዚ ደሓን ወዓሉ፣ ደሓን ቀንዩ። ራይ እቶም ግዜ ዘለና እታ ፍርቂ ሰዓት ዘላ ክላስ ንቕጽላ። ጸንሕ ሓደራ። ቅጽላ ኢና። ራይ እሞ ጸሎት ክንዓጹ መስለኒ፣ ኩልና ሓፍ ንበል። ሰናይ ለክሙ፣ ሰናይ ለክሙ፣ ሰናይ ለክሙ። ኦ ኣባግዐ መርዔቱ ለክርስቶስ በላዕክሙ ጸገብክሙ ሰተይክሙ ወረወይክሙ በሰላም እትዉ ውስተ አብያትክሙ። እግዚአብሔር የሃሉ ምስለ ኩልክሙ። ኣምላኽና ከም ቃሉ ሰናይ ይኹነልና። ኣሜን። ነናብ ቤትና ምእታውና ድማ ብመላእኽቱ ተሓጺርና፣ ብጸግኡ ተኸዊልና፣ ነናብ ንኸዶ መገድና መገዲ ደሓን መገዲ ሰላም እግበረልና። ኣሜን። ዝበላዕናዮ ቅዱስ ስግኡን ዝሰተናዮ ክቡር ደሙን ድማ ሓጢኣትና ደምሲሱ ገጹ መርኣዪ ይግበረልና። ኣሜን። ነቶም ስግኡ ዘይበላዕና ደሙ ዘይሰተና ዘለና ድማ ብዘይ ብኡ ህይወትን ዘለኣለማውነትን ከም ዘየለ ፈሊጥና ተረዲእና፣ ነቲ ዝሃብካና ዓመት ኣምላኽና ናብ ስጋኻን ደምካን ክንቀርበሉ ንኹልና ንስኻ ሓግዘና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኣሜን። እቶም ኩሎም ብስውሮም ብግሁድን ብዙሕን ውሑድን መቦኦም ተሰኪሞም ዝመጹ ንኹሎም ድማ ኣምላኽና ኣብዚ ንዕድመ፣ ንጥዕና፣ ንጸጋ፣ ንበረኸት፣ ኣብ ሰማይ ድማ ንጽድቂ፣ ንመንግስተ ሰማይ ቁጸረሎም። ኣሜን። ኣብ መጽሓፍካ መጽሓፍ ህይወት ጸሓፈሎም። ኣሜን። ቅዱስ እግዚኣብሔር ኣምላኽና፣ እዚ ኣብ በብሃገሩ ኣብ መንጎ መናእሰያትና እንሪኦ ዘለና ደም ምፍሳስ ድማ እስኻ ደው ኣብለልና። ኣሜን። ካብ ሞት ወጺኦም ኣብ ነንሕድሕዶም ድማ ብሞት ብመጉዳእቲ እንሪኦ ዘለና ኣምላኽና፣ ነንሕድሕዶም ክዋደቑ ዘይኮነስ ወዲቑ ዝጸንሖም ከተንስኡ፣ ከይወድቕ ክድግፍዎ፣ ንተጨነቐ ድማ ክሕግዝዎ ኣምላኽና ንኹሎም ንልቦም ተንክፍ። ኣሜን። ሕማቕ ዝደፍእ ተልዩ ድማ ኣምላኽና ነቶም ሕማቕ ዝደፍኡ ኣእምሮኦም ለውጠልና። ኣሜን። ዝርድኦም፣ ዝሕብሕቦም፣ ሽግሮም ዝፈልጥ፣ ኩነታቶም ዝርዳእ መራሕቲ ክትበና ድማ ኣምላኽና ሕጂ እውን ናባኻ ንጠርዕ ኣለና። ኣሜን። ሰብ ዝመረጾ ኩሉ ግዜ ጉድኣት ኣለዎ። ንስኻ ትመርጸልና ግን ኩሉ ጽቡቕ እዩ እሞ ኣምላኽና፣ ንሕና ንስኻ ክትከውን ምርጫና፣ እቲ ትበና ድማ ብናትካ ምርጫ ክኸውን ናባኻ ክንጥምት ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ ነፍሳታ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ እግዚኣብሔር ሃይለ ሚካኤል፣ ጽጌ ማርያም፣ እቶም ኩሎም ቅድሚ 10 ዓመት ይኹን ቅድሚኡ ኣብ ባሕሪ፣ ኣብ ምድረ በዳ፣ ብተፈላለየ ነገር ህይወቶም ዝሰኣኑ ወገናትና ድማ ኣምላኽና ናይ ነፍሲ ዕረፍቲ ሃበልና። ኣሜን። ነቶም ክሳብ ሕጂ ከም ክዳን ኣብ ኣርማድዮ ተቐሚጦም ዘለዉ ን10 ዓመት ዝኣክል ንቡር ቀብሪ ዘይረኸቡ ኣሕዋትና፣ ኣሓትና፣ ደቅና ድማ ኣምላኽና ንቡር ሓመድ ክረኽቡ ንዝዓጸወ፣ ንዝኸልከሉ እግዚኣብሔር ኣምላኽና ክኸፍቱ፣ ከፍቅዱ ንስኻ እውን ሕሹኽ በሎም። መቸም እታ ነፍሲ ምሳኻ እያ ዘላ፣ ነፍሶም ግን በዚ ጸበብኦም፣ በዚ መከርኦም ርኢኻ ብብሩህ ገጽካ ተቐበሎም። ኣሜን። ንዓና ድማ ይኣክል በለና። ኣሜን። ተረፈ ዘመንና ናይ ሓጎስ፣ ናይ ምትእኽኻብ፣ ናይ ደስታ፣ ናይ ፍቕሪ፣ ናይ ሰላም ግዜ ግበረልና። ኣሜን። ኩሎም ወሊድና እንዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ኣብ ሕማም ዘለዉ ኩሎም ኣምላኽና፣ ኣስማቶም ንፈልጦም ዘይንፈልጦም፣ ንስኻ ንኹሎም ትፈልጦም ኢኻ እሞ ኢድካ ኢድ ምሕረት ዘርግሓሎም። ንጽጉማት ድማ ርዳእ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን።